ህዝቢ ትግራይ መረፃ ከካየድ እየ ክብል ተሎ ክሽለምን ክምስገንን ዝግብኦ መንግስቲ እዩ ነይሩ። ተለበይን ተጠሊዑ ዓዲ ከይትበኪ፣ ገዛ ከይፈርስ፣ መንእሰይ ከይመውት ዝብል ቃል ኣንሕና ኣይንፈርስን። ምንም እኳ ዝኾነ እንተኾነ ኣምሂሩና እዩ ባዕሉ እቲ ዕላማ። ወልዳድ ትግራወይትስ ሕዚ መይትነብዕን ጽባሕ መይትነብዕን። ኣዴታት ትግራይ ከም ዘይንበኪ ይፈልጥ እዩ። እንዳመረቓ እንዳጠፍጠፋ እንተተሰዊኦም እውን ንሃገሮም ንሓርነቶም እንዳበላ እየን መፅየን። እንተ ዘይመሪፅና ኢና ንነብዕ። መረፃ እንተዘይሃልዩ ተሓባእና ኣብ ውሽጢ እዩ። ከምታ ናይ ቀደምክን ብፅፅ ከይትብላ ኣፍክን ዓቢስክን ንውሽጢ እዩ። ብመን ድዩ እቲ ህዝቢ ዝረግፍ ዘሎ? ከም ቆፅሊ ብኮቪድ ኣይኮነን፣ ባዕሎም ብዝፈጠርዎ ሓዊ እዩ። ስለዚ ካምኣ ከይፍጠር እዩ ህዝቢ ትግራይ መረፃ ባዕልና ብዝመረፅናዮ ክንመሓደር ኣለና። እንድሕር መንግስቲ እንድሕር ዘይሃልዩካ ሕማም ይምፃእ ካሊእ ይምፃእ እኮ ሓላፍነት ዝወስደልካ የለን። ኮሮና እናተኸላኸልና መረፃና ክነካይድ ኢና፣ ብሓደ ወገን ዕርፍና ጨቢጥና እናሓረስና መረፃና ክነካይድ ኢና ዝብል ድፍኢት እዩ ዘኒኦ ናይ ህዝቢ ትግራይ እዩ። ኮሮና ኣሎ ከይትመርፁ። ኮሮና ደኣ እንተኾይኑ ደኣ ኢንተርነት ንምንታይ ዓፂና? ወየባኒ ብኢንተርነት ክንፈልጥ ክንገረና እባ። ብዓለም ደረጃ እንታይ ከም ዝስራሕ ዘሎ እባ ክንፈልጥ። ኮሮና ከይትራባሕ ከመይ ጌርና ኢና ክንከላኸል ዘለና? ጥዕና ዓለም ከይነግረና ደኣ ኢንተርነት እንዳዓፂና፣ ቴሌቪዥን እንዳዓፂና፣ ድምፂ ወያነ እንዳዓፂና፣ ዕውር ግን ኣይንዕውር። ትግራይ ዘይብላ ኢትዮጵያ ሞተር ዘይብላ ማኪና ዝብል ቃል ሕዚ ደኣ ናበይ ደርብይዎ? ኣብ ሓደ ርእሲ ክልተ ክተውግዖ ኣየሕፍሮን? ሓሻዊ መላኽዒ ዝሓርማ እንድዒ ኢሎም ደሪፎም። ሕጂ ኮልዳይ ከማ እያ። መንግስትና ብህዝቢ እዩ ዝሽየም። ዓብዩ ግን ኣደይ መንግስቲ ትኾነኒ ኢኻ፣ መንግስቲ ትኾን ኢኻ ላበለት ንፀንሑ ባዲ ዝሽየም እዩ። ህዝቢ ዝመረፆ እዩ መንግስቲ ደኣ ኣደ ዝመረፀቶ መንግስቲ ይኾነ። ኣነ ዝመረፅክዎ መንግስቲ ባዕሉ ከመሓድረኒ እንተዘይክኢሉ ወይ ከውርድ ከድይብ እንተዘይክኢለ ጭቆና ማዕረ እዩ። ካብ ፌደራል ይምፃእ፣ ካብ ክልል ይምፃእ፣ ካብ ወረዳ ይምፃእ፣ ካብ ጣብያ ይምፃእ። ማዕረ 60,000 ዝኣክል ሰማእታት ተኸፈሉ ነዛ ስርዓት እዚኣ። ባዕለይ ዝመረፅክዎ ባዕለይ ዘመሓድር፣ ውረድ ኢለዮ ዝወርድ። ኣንኳንያ ምምሕዳር ዝኣክል ኣንኳንያ ንከመሓድረካ ምንባርን ዘይምንባርን ሕቶስ ንሓዳር እኳን ዝመረፅካዮ እዩ። ይቅር ዘይመረፅናዮ መንግስቲ ዘይመረፅክዎ ሰብኣይ ነፀላ ተጎልቢቡ ምሳይ ክድቅስ ዘይከውን ኣይከውን ኣይከኣልን። ወላ ኣገዲዱ እኳ እንተምፀልካ ፃኽን ጎይ ይቅፅልን ኣይቅፅልን። ነቲ መስመር ከይሓዝካ ትሕዞ ሰብኣይ እውን ኣይትኣምኖን ኢኻ። መስመር ምስ ሓዝካ ኣነ ሰብኣይ ትኣምኖ። መስመር ከይሓዝኩ ኣነ ምስ ሰብኣይ ብስሩ ኣይኣምኖን እየ። ወኪሓ ትዓርብ እያ ዝብል እምነት የብለይን። ዘይተመረፀ መንግስቲ ኣብ ማይ ዝገበዓ ኾር እዩ። እሱማ መንግስቲ ሰብ ዘይመረፀ ኣብ ማይ ዝገበዓ ኾር እዩ። ህዝቢ ትግራይ ግን ዋላ ንሙት ሕድሪ ደቅና፣ ደም ደቅና፣ ዓፅሚ ደቅና ኣይራኸስን። ሕድሮም ድማ መረፃን ሕገ መንግስትና ብደምን ዓፅምን ተነድቀ እዩ ክነካይድ ኣለና። መረፃ ግብረ ይተርፊ። ብድመረፃና ብድመረፅናዮም ብድመረፅናያተን ክንተሓዳደርስ መብትና እዩ። ብሔረሰብ ኩናማ ሕዚ እዛ መረፃ እዚኣ ድልዋት ኢና። ደቂ ኣንስትዮ ኢሮብ ኣብ ዝተፈላለየ እርከን ናይ መርሕነት እኒሀዋ እየን ማለት እዩ። ደቂ ኣንስትዮ ዓፋር ክንደይ ጭቆና ነይርወን፣ ሎሚ ጉልባበን ቀኒዐን ኣብ መስሪያ ቤታት ይውዕላ ኣለዋ። ብደርጊ ተረኺብና ስለ ዘለና ኣብዚ ሕጂ እዋን ድማ ደርጊ ወቒሉ ስለ ዘሎ ይገዶ እምበር ኣይሕሻን። እንዲያው ደርጊ ብዝሕሸ ንብሎ እንታይ እዩ? ክቐትለካ ክመጽእ ከሎ እንዳፈከረ እዩ ዝመጽእ። ኧረ ገራው እዩ ዘብዝሕ፣ ኧረ ገራው ይብል እሞ፣ ኦይ፣ ገለ ሓሲቡ ኣሎ ኢልካ ጥንቃቐ ትገብር። ጸላኢ ከሽብረና ኣይኽእልን። ንሕና ብሓቂ እኒሄተ ካልእ ማልእ እኒሄተ ዘለዎ እዩ ዘሽግሮ እምበር፣ እዛ ጽርይቲ ዒላማ እዚኣስ ንዕንቀፍ ኢና፣ ንሰዓር ኢና ዝበሃልስ ኣብነት የብለይን። ብስሩ ከምኡ ኣይኣምናን። ኣይኣምንን እኒሄተ ነገር። ስለዚ ከምዚ ከማይ እዩ ዝመስለኒ ኩሉ። ዓድና ሓንቲ ትግራይ እያ። ዓድና ሓንቲ ትግራይ ኮይና፣ ዓድዋ ንኹን ሽረ ንኹን መቐለ ንኹን ዓዲግራት ንኹን ተጋሩ ኢና። ተጋሩ ኣብ ሓንቲ ጉድጓድ፣ ኣብ ሓንቲ ደላብ በሊዕና ኢና መጺና። እዚ ክንመጽእ እንተለና ድማ ሕጂ ተጋሩነትና ዝኽሕደና ሰብ ኣይንደሊ። እዚ ይኹን እዚ ይኹን ስሬኻ ዘይምፍታሕ ምጽናዕ እያ ዘላ። እዛ መሰል እዚኣ ንኽረክብ ስለ ዝተቓለሰ ነዚኣ ከጥፍእ ዝኽእል ትግራዋይ ኣይህሉን። ሕመም ውዒሉ ሕመም ይሕደር፣ ነናይ ባዕሉ ሽግር ይሃልዎ፣ ኣብዛ ነገር እዚኣ ተጠሚሩ ብሓደ እዩ ዝኸይድ ከም ኣጻብዕቲ። ግዜ ቦታን ኩነትን ዘየሰኩኖም፣ ብጽንዓትን ብቕዓትን ዝገወደም፣ ሓቦን ኒሕን ዘስንቕ ልሳን ኣዴታት ትግራይ። መመሊስካ ክትሕርን፣ መመሊስካ ክትጸንዕ፣ መመሊስካ ክትምክት ሓይሊ ዝኾነካ ቅዋም ኣዴታት ትግራይ። ካብ ዕላማን ህዝባውነትን ዝነቅል፣ ካብ ተመክሮን ውግንናን ዝፍልፍል፣ ሰሚዕኻዮን ኣስተማቒርካዮን ዘይምኖም ሓሳብ ኣዴታት ትግራይ። ኣብ ድቕድቕ ጸልማት ብርሃን፣ ኣብ ሲኦል ገነት ኣማዕድየን ዝሪኣም፣ ሕዚ ኮይነን ንጽባሕ ደልሃመት ዝጋልሃም፣ ተስፈአንን ጽንዓተንን ፍጹም ዘይጎድል ደቂ ኣንስትዮ ትግራይ። ሎሚ ሃገር ትለኮት ትጸልምት፣ ትጽበብ ናብ ዑንቂ ትቀየር፣ ጽባሕ ብቓልስን መኸተን ብሓድነትን ጽንዓትን ባዕለንን ደቀንን ናብ ርሁው ከም ዝመልስኣም ንጻት እውን ዘይጠራጠራም ሓራሳት ኣናብር ትግራይ። ብፍላይ ኣብ ኣድላይነት መረጻም ንደቂ ኣንስትዮ ዝህልዎ ፍሉይ ትርጉም ካብ ምዕራብ ክሳብ ደቡብ ዘለዋ ኣዴታት ቀንጪ ዝኾነ ሓሳብ ኣለወን። ቅድም ብዘይመረጽኦ ክመሓደራ ከለዋ ዝነበረ ወጽዓ፣ ማእለያ ዘይብሉ ግፍዕን ዘሕለፍኦ ስቓይን ንድሕሪት ተመሊሰን ኣውጊዐናና። ሰበይቲ ሓይሊ የብላን፣ ሰበይቲ ዝሰርሓቶ ደንበ ንዓቐማፍኡ፣ ሰበይቲ ዝሰርሓቶ ዃና ዝብኢ እንትንቁ ይፈርስ፣ ጎደሎ እጅማታ ኣይትሓርስ ኣይተመሓድር እንዳተባሃለ ክንደይ መከራ እዩ ነይሩ። በቲ ስርዓት እዚ ክበጽሕ ተሎ በቲ ዝነበረ ደርባዊ ጭቆና፣ ጾታዊ ጭቆና እውን ካብኡ ዘይፍለ፣ በቲ ባዕሉ ሓውካ ባዕሉ ሰብኣይካ ኣብ ሓደ እንዳነበርካ ኣብ ሓደ ወሊድካ ዘሚድካ ክንደይ ስቓይ ነይሩ ደቂ ኣንስትዮ። ብሓዳራ እውን ተጸቃጢት፣ በቲ ስርዓት ዝነበረ እውን ተጸቃጢት፣ ኣብ መድረኽ ወፂኣ ንኸይትዛረብ እውን ዓገብ ከም ስዲ ዘይትኸውን፣ ከም ሰበይቲ ዘይትኸውን፣ ተዛሪባ ከም ዘይትረትዕ፣ መምህር ኮይና ከም ዘይተምህር፣ ሓኪም ኮይና ከም ዘይትሕክም ተጸቒጣ ትነብር ጸኒሓ። ንቐደም እወ ተወጻዕቲ እንሀዎ፣ ሰበይትን ኣይትወፅኢ ኣይትገብኢ፣ ምስ ሰብኣይ ኣይትድብለቒ፣ ጭቁን ስርዓት እዩ ዝጸንሐ። ኣነ ድባዕለይ ይኹን ደቀይ ይኹን ይምርዓያ እሞ ሻብ መርዓ ንበጽሕ ተመርዒና ገዛ ዝሰራሕናዮ ንብረት ዘጥረናዮ ንብረት ኣይንወስድን። 30 ቅርሺ ሒዞም ይሰዱና ነይሮም። ብሃይለ ስላሰ ትጨቁና፣ ግራ ኣቦኣ ግራ እናኣ ዘይትፈልጥ፣ ተባዕታይ እንድሕር ሃልዩ ሓዋ ንዓዲ ሕማነ እዩ እላበለ ላለወጠ ለይትበልዐሉ ንኣ ተሸቃልት ኮይና ትቕመጥ ትተሓዳድር ድነበረ ግዜ እዩ። ሕና ድንፈልጦ ማለት እዩ። ደቂ ኣንስትዮ ዓፋር ተዓፊነን ነይረን ቀደም ማለት እዩ። ብሃይለ ስላሰ ተዓፊነን ደገ ንወፅእ፣ ኣነ ካብኣተን ሓንቲ ባዕለይ እየ። ተፋቲሕና ጥራይ ዝበን ክንኪዳ ንበሃል ነይርና። ማህደርና ኣይፍለጥ፣ ባየትና ኣይፍለጥ፣ ሓቅና ኣይፍለጥ። ዋላ ንብረት ክትዕድል ንጎረቤት ንሓው እውን ካብ ሰፍኢ ካብ መንፊት ሓሊፋ ካሊእ ክትዕድል ኣይትኽእል። እቲ ዘሎ ንብረት ወይ ኣውዕር በይዛኹም እንዶ ሃቡና ጽባሕ ክንሓርሶም ዝብል፣ ወይ ኣድጊ እንዶ ጽባሕ ንጽዕን በይዛኹም ሃቡና ናብዚ ዕዳጋ ደልየ ዝብል ጥሪታ ዋላ ይኹን ኣይትህቦን። ከመይ ገይራ ክትህቦ? ሰብኣይ ዝፈልጥ ሰብኣይ እዩ በቃ። ሕራይ ክንበኩም ኢና እንተ ኢላ እንታይ ኣፍሊጡኪ? እንታይ ኣለኪ ኣብዚ ዋንነት እዚ? እንታይ ዋንነት ኣለኪ? ናይ ሰብኣይ እኮ እዩ እዚ ዋንነት እዚ ተባሂሉ ንነብር ነበረ እዩ ማለት። ንፈልጥ ኢና፣ እዋን መንግስቲ ሃይለ ስላሰ እንታይ እዩ ነይሩ? ወራጃ ኣመሓዳሪ፣ ወረዳ ኣመሓዳሪ፣ ታሕስ ትድለ ዘላ ማለት እዩ። ጣብያ ኣመሓዳሪ እናተባሃለ፣ ጣብያ ጭቃ ሹም እናተባሃለ ዝመፀሉ እምበር፣ ህዝብስ ባዕለይ ንባዕለይ ከመሓድር ይኽእል እየ፣ ክመርፅ ይኽእል እየ ኢሉ ዝሓተሉ ኩነታት እውን ኣይነበረን። ምኽንያቱ እቲ ስርዓት ካብ ላዕሊ ክሳብ ታሕቲ ናይ ውሑዳት፣ ካሊእ ድማ ናይ ብዙሓት ከዓ ኣብ ትሕቲ ውሑዳት ዝብል ኣካይዳን ስርዓት ኣቀራርፃን ስለ ዝነበሮ መረፃ ነይሩ እዩ ኢልካ ክትዛረብ ኣይትኽእልን፣ ክኾን እውን ኣይኽእልን። ብፍላይ ብሄረሰብ ኩናማ ፅቡቕ ረብሓ ኢና ረኺብና። ማለት ቅድሚ ሕዚ ንሕና መሰልና ሕልው ኣይኮነን ነይሩ። ዋላ በቶም ዘመሓድሩ ዝነበሩ መንግስቲ ይኹኑ፣ ዋላ ብሰብኡትና ይኹን ብኻሊእ እንዳተጨቆንና ኢና ሓሊፍና። ብፍላይ ጓል ኣንስተይቲ ኩናማ በቃ እቲ ወዲ ተባዕታይ ይዕምፃ፣ ክልተ ሰለስተ ኣንስቲ ብሓደ ሒዝወን ዝኸይድ፣ ዋላ ክሳብ ኣርባዕተ ደቂ ኣንስትዮ ሓደ ሰብኣይ እዩ ዘመሓድረን ነይሩ። ንሕና ብስሩ ብፍላይ ብሄረሰብ ኩናማ ሓሪሳ ጓል ኣንስተይቲ ማይ ሙቕ ትሰቲ እምበር ካልእ ኣይትበልዕን ክሳብ 12 መዓልቲ ትገብር። ደቂ ኣንስትዮ ደኣ ውሻጠ ናይ ሰብኣይ ተገዛእቲ ኮይንና ከይትወፃ ኣኼባ ከይንወፅእ ከይንነቅሕ ናይ ገዛ ናይ ሰብኣይ ተገዛኢ ንኾን ነርና። እኳ እንደ ክንምረፅስ ንኦም ድጋፍ ኮይንና ክንመርፅ እውን ዘቕርበና ሰብ ኣይነበረን። ናይ ይፍለጥ እኮ እዩ። ናይ እተን፣ ናይ መጎጎ፣ ናይ መማላኽዒ ሰብኣይ ኮይንና ኢና ንነብር ነርና እምበር መንግስቲ ከም መንግስቲ ፍርቂ ኣካል ናይቲ ሕብረተሰብ እየን ዘን ደቂ ኣንስትዮ እዚአን ኢሉ ኣየቕርበናን ነይሩ። ኣይፍለጥን እውን ነይሩ ብስሩ፣ ጠቕላላ ኣይፍለጥን ነይሩ። እንኳን ደ ንሱ ክኸውን ፀገም እንተበፂሕና ሓደ ዓይንና እንተጠፊእና እውን እታ ጓል ኣንስተይቲ ዘይኮነት ካሕሳ ናይ ዓይና ምጥፋኣት ትጥይቕ ነይራስ ኣብ ፍትሐ ብሄር ሕጊ እውን ሰፊሩ ነይሩ እዩ። እቲ ወዲ ተባዕታይ እዩ ዝጥይቕ ነይሩ። ሰበይተይ ዓይና ጠፊኣትኒ ኢሉ እቲ ወዲ ተባዕታይ እዩ ዝጥይቕ ነይሩ። ዝጠፍአት ዓይና ግን እታ ጓል ኣንስተይቲ እያ። ስለዚ መን ኣቕሪብና ኣብ ምንታይ ክንፈልጦ? ኣብ ዝሓለፈ ስርዓት ሰባት ምዃንና ይንፍለጥ። ደቂ ኣንስትዮ ከም ሰብ መጠን ከም ኣቕሓ እምበር ከም ሰብ እኮ ኣይንቑፀርን ነርና። ኣብ ገዛ ዝነበረ ናውቲ እኮ ገንዘባ እንድዩ ፍርቃ እንድዩ ተባሂልና እንኳን ደመረፃ ኣይነመሓድርን ነርና። ዝነበረ ናውትና ምስ ሰብኣይና ዘጥረናዮ እውን ሰብኣይ እዩ ዘመሓድር እምበር ሰበይቲ እኮ ንዘሎ ናውቲ ጭዃረታ ዝነኣሰት መኾስኮሲ ምሽሓር እውን ኣውፂኣ ኣይትህብን ነይራ። እዚ ደቂ ኣንስትዮ እንታይ ደኣ ከቃሊስና፣ እንታይ ደኣ ከዚ ውድብ እዚ ክፍጠር ገይርና፣ ጭቆና ብክልተ ገፅ ስለ ዝመረረና ቅድሚት ተሰለፍቲ ዝኾንና ኣብ ስርዓት እዚ እኮ ጭቆና መሪርና ስለ ዝነበረ እዩ። ሕዚ ዘለናዮ ቦታ ተጋዳላይ ሙሴ ዝዓረፈሉ ከባቢ እዩ። ወረዳ ታሕታይ ኣድያቦ ጣብያ መንጠብጠብ። ምሳና ኣደይ መድህን ገብርሄት ኣለዋ። ኣነ ሓሳብ ክህብ እንተኾይነ ናብቲ ኣነ ብዝመረፅክዎ ክመሓደር ክምረፅን ክመርፅን ምስ ብጾቱ ኮይኑ ክቡር መስዋእቲ ዝኸፈለም መቓብር ተጋዳላይ ሙሴ ንዑና ይለናና። ሕዚ ብሓባር ኣብ መቓብር ተጋዳላይ ሙሴ ኣለና። ሙሴ ምስ ብጾቱ ንምንታይ ከም ዝተሰውአም እንታይ ኢሉ ከም ዝሓለፈም ወግዐን ጀሚረንኦም። እቲ ክስዋእ ብጣዕሚ ዝተቐራረበ ምሶም ምሴ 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 ምስ በልዎ እንታይ ድልዎ መስለካ? ኣንታ ኣነ እኮ ንህዝቢ ትግራይ እየ ተሰዊአ። ምስወይሲ ኣይገርምኩም። ጥራሕ እቲ ዕላማ ቀፂልኩም ህዝቢ ትግራይ ባዕሉ ንባዕሉ ከም ዝመሓደር፣ ህዝቢ ትግራይ እንታብ ድንቁርና ናብ ትምህርቲ ናብ ልምዓት ከም ዝበፅሕ ግበርዎ ዘለኹም ሲ ቀፅልሉ ክሳዕ እቲ ኸማይ መስዋእቲ ትኸፍልዎ እዩ ዝበሎም እምበር ንምንታይ ኣይትሰናወዱ፣ ክትሰናወዱ ይግበአኩም፣ እንታይ ክገብር ድየ ወፂአ እኮ እዩ ዝበሎም። እዞም ሰማእታትና ኩሎም ተሰዊኦም ዘለዉ ህዝቢ ትግራይ ባዕሉ ንባዕሉ ክመሓደር ካሊእ እኮ የብሎም። ባዕልኻ ንባዕልኻ ተተመሓዲርካ ዘተ እንተልዩ ምምኻር እንተልዩ ልምዓት ኣሎ። ክቃለሱ ከለዉ ሲ ዲሞክራሲ፣ ፍትሒ፣ ርትዒ፣ ብኢኮኖሚ ዝማዕበለት፣ ፖለቲካ ዝማዕበለት፣ ማሕበራዊ ዝተለወጠት ምዕሪቲ ትግራይ ዝማዕበለት ኢትዮጵያ ዝማዕበለት ትግራይ ክርኢ እዩ ተቓሊሱ። ንምንታይ ድዩ ህፃውንቲ ቆልዑ በረኻ ተሪፎም? 17 ዓመት እኳ ህፃን ቆልዓ ሓመድ ኣዳም ዘይለበሰ በረኻ ንምእንተ ንሱ ኢሉ እዩ በረኻ ተሪፉ። እቲ ካብ ብሱል ጥረ ዝወፀ እውን ንሱ ኮፍ ኢሉ እዩ መፅዩ። ኣብኡ ነይሩ እዩ መፅዩ። ምእንቲ ምንታይ? ምእንቲ እዛ ስርዓት እዚኣ። ምእንቲ ንህዝቢ ባዕሉ ንባዕሉ ዝመረፆ ንክመሓደር። እዛ መረፃ እንተዘይሃልያ ድማ ናፍታ ነበርናያ ከም ንምለስ ደምና ደመ ከልቢ ከም ዝኸውን ንፈልጥ ኢና። ብስሩ ቀያሕትን ጸለምትን ዝኸፈልካሉ ንስርዓት እዚ እንታይ ንምባል ድዩ? መራሕን ተመራሕን ኮይንና መንግስትና ኣቑምና ዲሞክራሲያዊ ዝሰፍሕ ዲሞክራሲያዊ ሒዝና ክንመሓደር ኮይና ተሰዊእና ነስውእ ኢና። 60,000 ዝተሰውአሉ ጭቁን መሰል ዓርሰ ውሳኔ ባዕሉ ክውስን ብክልሉ ብቁሸቱ ክመሓደር ደኣ እምበር ብኻልኣይ ብሳልሳይ ወገን ተንበርክኽ ኣነ ክሪአልካ ክንዲ ዓይንኻ፣ ኣነ ክሰምዐልካ ክንዲ እዝንኻ፣ ኣነ ክጎየልካ ክንዲ እግርኻ ዝብል ሳልሳይ ወገን ክውክል ኣይኮነን ተሰዊኡ። ባዕሉ ብባዕሉ ክመሓደር እዩ ተሰዊኡ። ስለዚ ኣብ ምርጫና ሕዚ እውን ጭቁን ዝተሰአሉ፣ ዝተሰወአሉ፣ ዝተቆረፀሉ፣ ዝዓወረሉ ጭቁናት ደቂ ኣንስትዮ ዝተሰወኣሉ በዓል ማርታ ንመሰለን ንቓልሰን ንህዝቢ ትግራይ። ከም ደቂ ተንስትዮ ከዓ ጠቕላላ ዘላ ጭቁንቲ ጓል ተንስተይቲ ርእሳ ኣቕኒዓ ዓይና ቆላሕ ኢላ ክትዛረብ ካብ ዝደልየሉ እየን ተቓሊሰን ኣሎ። ደቅና እንትሰውእዎ ፊውዳል ኣፅልእዎም፣ ናይ ቀደም ስርዓት ኣፅልእዎም፣ ናይ ሃይለ ስላሴ ስርዓት ኣፅልእዎም፣ ናይ ደርግ ስርዓት ኣፅልእዎም፣ ኣብ ዝባን ደቃተን ዕልል በላ ላበሉ፣ ላተረሸኑ፣ ዕልል በላ ኣብ ሕቐአን ወፂኹም ላበሉ ኮኮረኮ ተባ ደርአናዮም ቆልዑ እኮ እኒሄው ደቅና ትምሃሮ ጎረብትና። ዕልል ዘይትበላ ላበሉ። ናቱ ስርዓት ፅቡቕ ስርዓት ኣምፅኡ። ናቱ ግፍዒ ሸጊ ስርዓት መፅኡ። ሕዚ ድማ ኣብ መቓብር ኣልጋነሽ ኢና ዘለና። ኣብ ከተማ ሸራሮ ኣልጋነሽ ፈላመይቲ መስዋእቲ ዝኸፈለት ጅግና ጓል ኣንስተይቲ ተጋዳሊት እያ። ምሳና ድማ ኣባል ብሄረሰብ ኩናማ ዝኾነት ኣዶላ ሸዋይነሽ ረዳ። በዓል ኣልጋነሽ ተሰውኣ እኮ ንሕና ክንስዋእ እሞ ህዝብና ሰላም ክረክብ ኢለን እየን ተሰዊአን። ኣልጋነሽ እኳ ኣብ ማእኸል ከተማ እያ ተሰዊኣ፣ ምሳና እኮ እያ ነይራ። ጸላኢ ምስኦም እንዳተኳስሐት እኮ እያ ተሰዊኣ ኣልጋነሽ። ምስ ኣልጋነሽ ዝመሰሉ መዓት መንእሰይ ይኹን መዓት ዓበይቲ ማሊሻታት ተሰዊኦም። ሳላ ንሶም ተሰውኡ ድማ ን20 ን30 ገለን ዓመት ብዘይ ሓደ ነገር፣ ተደሊኻ ኣብ ደገ ትድቅስ፣ ተደሊኻ በረኻ ከድካ ትድቅስ፣ ተደሊኻ ኣብ ውሽጢ ገዛኻ ትድቅስ፣ እታ መሬት ዘይትውንና ዝነበርካ እውን ባዕልና ኢና ወኒንናያ ነይርና። ተሓሪስና ንበልዓ ማለት እዩ። መሻሕሻሕ ቃሎም፣ እዚ ባጉላ ዝበሃል ጎጎ ናይ ዓድና፣ ናይ ዓዲ ዓፋር ጎጎ፣ እዚኣ ሶላ፣ እዚኣ ሶላ፣ እዚኣ ሶላ፣ እዚኣተን 130፣ 100 ሰብ፣ 200 ከክንዲ እዚኣ ይበልዑ። እዚ ገይሮም እዮም ዝተቓለሱ። ቃሎም ቀርሕት ገይሮም እዮም ዝተቓለሱ። ክንደይ መናእሰይ ደቅና፣ ኣሕዋትና፣ ደቂ ዓድና፣ ደቂ ሓውና፣ ደቂ ሓፍትና ተሰውያ ለላ ጽርየት። ንምንታይ ኣብ ሸንጥሮታት ቀርዮም? ልሕይ ኩሉ ክባሊ ተለ እኮ ኣይኮነን። ልቲ ዓዲ ተቓሊሶም፣ ንትግራይ፣ ንኢትዮጵያ ሙሉእ ተቓሊሶም እዮም። ስምባያ ንኣና ንኻልእ ጉን ኣውፅኡ እዩ ህዝቢ ትግራይ። ንከተማ ሰለኽለኻ ተጓዒዝና ናብ ጣብያ ሓኽፈን ብርሃነ መስቀል ዝዓረፈሉ ግድሚ። ምሳናም ኣዴታት ሰለኽለኻ ኣለዋ። ብርሃነ መስቀል ዝወደቐሉ እምባ ተዓዚብና፣ ናብ ኣዕጽምቱ ዝዓረፈሉ ሓወልቲ ወሪድና ወግዕና ጀሚርና። ሕጂ እዛ መቓብር እዚኣ ናይ ብርሃነ መስቀል እያ። ከም ታሪኽ እውን ይህልወኩም፣ ብፍላይ ዓወት ወይላጅ ትፈልጣ ኢኻ። ኣዶ ብርሃነ መስቀል እውን ካብ ሽረ መፅያ፣ ናይ ኢዱ ኲናት ነይሩ እዩ ሰለኽለኻ። ተወዲኦም እዮም፣ በዓል ሓየሎም እዮም ነይሮም፣ ኣብኡ ምስ በልዋ መፅያ። ቀቢሮሞ ኣብኣ ደው ኢሎም እንዳሃለዉ፣ "ሓየሎም ሓወይ፣ ኣበይ ደኣ ኣሎ ሓውካ?" ከይላቶ፣ "ንዓዲ ኣርባዕተ እዩ ከይዱ" ኢልዋ። ሽዑ የለን፣ ሓይሊ ሒዙ ከይዱ እዩ ኢልዋ። ኣብኡ ክልተ ስረ ሕምባሻ ገለ ሒዛ መፅያ፣ ነቶም ኣብኡ ዝነበሩ ሂባቶም ከይዳ። "ኺዲ ስቕ ኢልኪ፣ ሕማቕ እዩ እኒሄ እቲ ኩነታት" ኢልዋ። ውርድ ምስ በለት፣ "ዝረገፅክዮ መሬት ተዝነግረኪ እንታይ ኮን ምበልኪ?" ኢሉ ሓየሎም ንብዓቱ ንፅግ ንፅግ ኣቢሉ ተላዒሎም ከይዶም ማለት እዩ። ሓኽፈን ንብዙሓት ስውኣት፣ በዚ እውን ኣሎ ናይ ብዙሓት መቓብር፣ ኣብቲ እውን ኣሎ ናይ ብዙሓት መቓብር፣ ብዙሕ እዩ ተሰዊኡ። ካብቶም 60 ሽሕ ሓደ ቁንጥር ኣቢልካ እምበር ብዙሓት ብርሃነ መስቀላት እዮም ተሰዊኦም። እዛ ሓወልቲ እዚኣ ግን ናይ ብርሃነ መስቀል እያ። እቲ ዕላማ እውን እቲ ዘቃለሰ 60 ሽሕ ሰራዊት መስዋእቲ ዝኸፈልናሉ፣ 100 ሽሕ ዘቑሰልናሉ እውን ባዕልኻ ንባዕልኻ ንምምሕዳር እዩ። ሓደ ዋደ ሸሞንተ ወይ ሓደ ማእኸላይ ኮሚቴ ወይ ሓደ ወረዳ ፈጻሚት እከለ ምረጽ፣ እከለ ምረጽ ኣይብልን። ትረብሕኡ፣ ንኣብነት ዓወት ወዳጅ ኣይተመሓድረንን፣ ኣይትጠቕመንን እንተ ኢሉ እኳ ኣብዛ ህዝቢ ዘለኻዮ ሓኽፈን ንበላ ኣብነት፣ በቃ ኣይተመሓድርን። ዋላ ተጋዳላይ ይኩን ዋላ ማእኸላይ ኮሚቴ ይኹን። ትጠቕሙ ድማ ህዝቢ ባዕሉ ንባዕሉ ሓደ ምምሕዳር ዓብዪ ጥቕሚ እኒሄዎ። ካልኣይ ባዕሉ ንባዕሉ ይውስን እዩ። ተተበዲሉ እውን ይነቅፍ፣ የስተኻኽል፣ ይግምግም፣ ተዘየመሓይሽ እውን ክሳዕ ምብራር እዩ ዝኸይድ። ኣብዚ ንደቂ ኣንስትዮ፣ ንወዲ ተባዕታይ፣ ንመንእሰይ፣ ንሓረስታይ ኣይብልን። ትጠቕሙ እዚ እዩ። ኣሃዱ ማለት ናይ ሓደ ስርዓት፣ ናይ ሓደ ሰብ፣ እታ ሃገር ትመሓደር። በቃ ንሱ ዝበለካ ፈላጭ ቆራጭ ኮይኑ ዝነብረላ ዝነበረ እሞ ነቲ ኣብዚ ንምልቓቕ ኢልና ዝተቓለስናሉ፣ ክንቃለስ ከለና ድማ ባዕልና ንባዕልና ተማሪጽና፣ መሪጽና ህዝባዊ መንግስትና መስሪትና ክንመሓደር ምዃንና ፈሊጠ እየ ተቓለስኩ። ከተማ ዓዲ ነብሪ ኢድ ኣለና። ኣብ መቓብር ተጋዳላይ ስሑል ገሰሰ ኣየለ። ስሑል ዝዓረፈሉ ቦታ፣ ንኽብሪ ስሑል ኣብ ዝተሰርሐ ሓወልቲ ኮፍ ኢልና ምስ ዘነደ ነውግዕ ኣለና። ዘለናሉ ቦታ ስሑል ክስዋእ ምእንቲ ህዝቢ ኣብዚኣ ኣላ ጽርግያ፣ ኣጋጣሚ ስፓልቲ ኮይና ኣላ፣ እታ ዝወደቐላ ጽርግያ፣ እታ ዝኣተወላ ኣብቲኣ መኪና ተታሒዛ። ናይ ሓጂ ዓውዲ መኪና ክትመጽእ ክሽረ ጠራናፊት ኣብ ጸኒሖም ኢዱ። እታ መኪና ሓደ ነገር ይደልዩ እሞ ህዝቢ እያ ሒዛ፣ ኣይትቐርቡን። ንስኻ እንታይ ገደሰካ፣ ንስኻ እባ እንታይ ኣእተወካ፣ ኣይግድሸካን። ንህዝቢ ክብል ኣብዚኣ ወዲቑ። ስሑል ዓየላ ርሕቕ ክትብለኩም እያ ትኸውን እምበር ዓየላ ኣብዚኣ። ኣብዚ ዓየ እዚኣ ኣሲሩ ንስሑል ኣውዲቕዎ ኣብዚኣ። ስሑል ዘውደቖ ንመን? ንመን ክረብሕ? ንህዝቢ ትግራይ። ህዝቢ ተጨቂኑ፣ ህዝቢ ከፊእዎ፣ ህዝቢ መሪርዎ፣ መረረት በዚሑ፣ ድኽነት በዚሑ፣ ጨፍጫፍ በዚሑ። ሰዊኡ ምእንተ ህዝቢ። ክሳብ እዛ ሕጂ ዝኔናላ ሰዓት ነፃነት ረኺቡ ኣብ መድረኽ ወፂኣ ጓል ኣንስተይቲ ክትዛረብ፣ ክትመርፅ፣ ክትምረፅ። ህዝቢ ትግራይ ዝነበረ ወፅዓ ቀደሙ ፀላእቲ ይሕፍር፣ ተንበርኪኹ እውን ኣይፈልጥን፣ ሕጂ እውን ኣይምርከኽን። ነዛ ናፅነት እዚኣ ክረክብ ድማ ስሑል ጠፊኡ። ከም ስሑል ዝመሰሉ ብዙሓት ጀጋኑ ጠፊኦም ኣብ ህዝቢ ትግራይ ማለት እዩ። ስሑል በይኑ ዘይኮነስ ከም ስሑል ዝመሰሉ ስሑላት ኮፍ ኢልና ስለ ዘለና ኢና ንስሑል ኣብቲ መሰዊኡ ቦታ ንዝክር ዘለና እምበር፣ ከም ስሑል ስሑላት ብዙሓት ኣሽሓት ጠፊኦም ኣብ ህዝቢ ትግራይ። ንመን? ንህዝቢ ትግራይ ነፃ ክወፅእ፣ ጥቕልል ኣቢሉ ንህዝቢ ኢትዮጵያ ነፃ ክወፅእ። ካብ ዓዲ ነብሪ ተበጊስና ከተማ ዓዲ ዳዕሮ ኣቲና። ኣብዚ ናይ ብርክት ዝበሉ ተጋደልቲ መቓብር ኣሎ። ተጋዳላይ ዋልታ ገብረ መድህን ኣብዚ እዩ ተሰዊኡ። ከምነ ስሑል፣ ሙሴ፣ ዋልታ። እዚ ሕዚ መልሓስ ኣሃዳውያን ኮይኑ ኣብ ልዕሊ ህዝቢ ትግራይ ዘሚቱ ዘሎ ቴሌቪዥን ዋልታ ብሽም እዚ ጅግና እዩ ተሰይሙ። ብሽም ተጋዳላይ ዋልታ ገብረ መድህን። ተጋዳላይ ዋልታ መስዋእቲ እንትኸፍል ምእንተ ህዝብታት ኢትዮጵያ እምበር ኣፍ ኣሃዳውያን ክኸውን መስዋእቲ ኣይከፈለን ይብላ እዘን ወላዲት። ዋልታ ንህዝቢ ትግራይ ወፅዩ። ኣብዚኣ እውን ከም ሰላም ኢሉ ኣብዛ በረኻ እዚኣ ትርእይዎ ኣለኹም። እታ መቓብር እውን ትርእይዋ ኣለኹም ከመይ ኢላ ከም ዘላ ይረአ ኣሎ ማለት እዩ። እቲ ሓወልቲ ከመይ ኢላ እኒሄተት መካበብያ እኒሄ ባዕሉ ዝረአ እዩ። ዋልታ ዘቕርብዎ ዘለዉ ግን ናይ ህዝቢ ትግራይ ስምዒት ኣይኮነን። ዋልታ ክስዋእ ከሎ ግን ንህዝቢ ትግራይ፣ ንጭቁን ህዝቢ ትግራይ ኢሉ ኣብ በረኻ ተሪፉ ነዚ ሰላም እዚ፣ ነዚ ንብሎ ዘለና ጽቡቕ ሃዋህው መረጻን እውን ብበዓል ዋልታ ዝመጸ እዩ። ህዝቢ ትግራይስ ሓሊፍሉ ካብ ኩሉ፣ ካብ ጸገም፣ ካብ ድኽነት፣ ካብ ድንቁርና ክወጽእ፣ ካብ ጸረ ዲሞክራሲ ክወጽእ ኢሉ እዩ ተቓሊሱ። እዚ ተቓሊሱ ዝረኸቦ ዕላማ ከዓ ክምንጠል የብሉን። እዞም ሰማእታት እዚኦም ዘለኣለም እናተዘከሩ እዮም ክነብሩ። ምኽንያቱ ዓብዪ ነገር እዩ። ኣነ ህይወተይ ክኸፍለልካ እሞ ንስኻ ጽባሕ እንጀራ ክትበልዕ ኢኻ ኢሉ ዝስዋእ ከቢድ እዩ። እሞ እዚኦምን ካልኦት 60,000 ቀያሕትን ጸለምትን ተኸፊሎም፣ ልዕሊ 100,000 ኣካሎም ጎዲሎም ዘምጽዎ ባዕልኻ ንባዕልኻ ናይ ምውሳን፣ ብዝመረጽካዮ ናይ ምምሕዳር መሰል ክምንዝዑ ላሕ ንዝብሉ ዘለዉ ሓይልታት ኣደታት ትግራይ ዝብልኦ ኣለወን። ዘይመረጽናዮ ሰብ ከመይ ገይሩ ከመሓድረና? ቀደም ዘይተመሓደርና ኣብዚ ግዜ እዚ ሙሉእ ዲሞክራሲ ፈሊጥና ከመይ ጌርና ከይንመሓደር ንኽእል? ብዘይመረጽናዮ ሰብ። እታ ግዜ እንተሓሊፋማ ወዲቖም። ኦሮማይ። በቃ መስከረም እንተሓሊፋ ኣይመረጽናዮም እቲ ምርጫ፣ ኩሎም ኣብ ጎልጎል እዮም ዝወድቁ ዘለዉ። ኩሉ ሓደ ዓይነት ስልጣን እዩ ዘለዎ። ኩሉ ናብ ምንታይ ተመሊሱ ኣሎ ማለት እዩ? ናብ ታራ ሰብ ተለዊጡ ኣሎ። ተወከልቲ ህዝቢ ናብ ታራ ሰብ እዮም ክልወጡ። ተወከልቲ ፌደራል ናብ ታራ ሰብ እዮም ክልወጡ። ባዕሉ እቲ ናይ ጥፍኣት ኣብ ስልጣን ዘሎ ከም ተራ ሰብ እዩ። ስለዚ ምንም ነገር ኣብ ዘይመረጾ ክመሓደር ኣይኽእልን። ህዝቢ ትግራይ ግን ዋላ ንሙት፣ ሕድሪ ደቅና፣ ደም ደቅና፣ ዓጽሚ ደቅና ኣይራኸስን። ሕድሮም ድማ መረጻን ሕገ መንግስትና ብደምን ዓጽምን ተነድቀ እዩ ክነካይድ ኣለና ተባሂሉ ክልተ ሰለስተ ወርሒ ሓሊፉ እዩ፣ ዋላ ይሕለፍ። ህዝቢ ትግራይማ በሊዑ ኸዚ መረፃና በዓልትና እኩልና ኣኺሉ እዩ። ሰዓት ኣኺሉ እዩ፣ 5 ዓመት በቃ እኹል። እዋ፣ ናብ ኣሃዱ እኮ ኢና ንቕየር ዘለና። ናብ ኣሃዳዊ ስርዓት ንቀየር ደይንቀየር ዝብል እንዲ ዋላ ብግልፂ ዘይመፅእ። ኣሃዳዊ ስርዓት ይምፃእ ዶ ይምፃእ ኢልና ኢና ክንዘራረብ ዘለና። መረፃ ይትረፍ ዶ ይትረፍ ዘይኮነስ፣ ኣሃዳዊ ስርዓት ነምፃዮ ዶ ኣይነምፃዮ እዩ እቲ ዘረባ። ኣሃዳዊ ስርዓት ቀደም ቀቢርናዮ፣ ዝቐበርናዮ ድማ ተመሊሱ እንደገና ንዓና ከመሓድር ኣይኽእልን፣ ንመርፅ ኢና ዘለና እዩ። ትግራይ መረፃ ከካየድ ይኽእል ተሎ ክሽለምን ክምስገን ዝግብኦ መንግስቲ እዩ ነይሩ። ተቓሊስካ ዘምፃኻዮ በትርስ ክሕድገካ እዩ። ኣይሕድገና ንዓና። ከመይ ገይሩ? በየናይ መስርሕ? በየናይ? እንኳን ሕጂ ተወዲብና፣ ነቒሕና፣ ጥቕምናን ረብሓናን ፈሊጥና፣ ተይፈለጥና እውን ንሓዊ ንኹናት ፈሪሓ ዝኸደት ጓል ኣንስተይቲ የላን፣ ፈሪሑ ዝኸደ ወዲ ተባዕታይ የለን። እኳ ደኣስ ንመስዋእቲ ሓለፋ እናኸፈልና ኢና መፂና። እንተደልየ ኣነ ይሸሞ፣ እንተዘይደልየ ከዓ ነቒፈ፣ ናየይ ኣይኮንካን ሎማዓንቲ ተጋጊኻ ኢለ ለውርዶ ዕላማ ስለ ዘይኣመነሉ ንሱ ይገብርሉ። ኣንሕና ግን ሕዚ ይኹን ፅባሕ ተደራዳርን ተወዳዳርን የብልናን፣ ንጉዳእ ኢና። ብግበረለይ ክገብረልካ ዝመፅእ መንግስቲ ተጎዳእቲ ኢና። ሕዚ እውን ኣይንደልዮን፣ ፅባሕ እውን ኣይንደልዮን። ዘገደደና ኣካል የለን። ህዝቢ ትግራይ ባዕሉን ባዕሉን ናይ 5 ዓመት ምርጫ እናሓደሰ ዝኸይድ ምዃኑ ማንም ሰብ ይፈልጦ እዩ። ንሕና ፖለቲካዊ ስልጣን ክንተኽለሉ ንኽእል መንገዲ፣ ንሕና ዘላቒ ረብሓ ክንረኽበሉ ንኽእል መንገዲ ፖለቲካዊ ዓይኒ እንተርኢና፣ ብኢትዮጵያ ደረጃ ህዝባዊ መንግስቲ ተተኺሉ፣ ናይ ኢትዮጵያ ናጽነት ተተረጋጊጹ፣ ምስ ከማና ዝበሉ ውጹዓት ብሄራት እንተሓቢርና ይኸውን። ከምዚ እንተኾይኑ እውን እዩ እቲ ናተይ መበገሲ። ከምዚ እንተኾይኑ እውን እዩ ህዝቢ ትግራይ ሰላም ረኺቡ ዘላቒ ረብሓ ዝኸይድ ኣብ ፖለቲካዊ ኩነታት ተርኢና። ካሊእ እቲ ምፍንጫል ዝብል፣ ምፍንጫል ንሕና ንመርጾማ፣ ምፍንጫልስ ከም መማረፂ ኣለና እናበሉ እዮም ኮይኖም ኣብ ብቐሺ ኪዳኑ። ከም መማረፂ እውን ኣቐሚጥና ኢና ኢሎም። እቲ ከም መማረፂ ነቕምጦ ዘለና ኣብ ኢትዮጵያ ገስጋሳይ መንግስቲ ተተኺሉስ መማረፂ ኢልካ ዝቕመጥ ጉዳይ ኣይኸውንን። እቲ ትርጉሙ ንሱ ክሕዝ የብሉን። ምፍንጫል ዝበሃል ኣብ ኢትዮጵያ መድሓርሓራይ መንግስቲ ባርነት እንተኾይኑ ጥራሕ ካብ ባርነት ክንወፅእ ኢልና እንገብሮ ጥራሕ ስለ ዝኾነ፣ ስለዚ እቲ ምፍንጫል መማረፂ ነቕምጦ ዘለና እውን እቲ ትኽክለኛ ትርጉም ሒዙ ዘይኮነ ዝኸድ ዘለስ፣ ምፍንጫል ካብ ባርነት እምበር ምፍንጫል ካብ ሸቃላይ ምሳኻ ምሕባር ዝብል ክመፅእ ከም ዘይኽእል እየ ዝርዳእ። እሺ፣ ኣፀደ ክንደይ ክፍሊ ኢኺ? ክንደይ ኢኺ? ክሳብ ክንደይ ኢኺ ተማሂርኪ? ንስሙ እዩ እምበይ። ንስሙ እዩ ዝሮ ዝሮ። ማለት፣ ክሳብ ክንደይ ኢኺ ተማሂርኪ ነይርኪ ብስሩ? ኣብ መጀመርያ ትምህርቲ ዝበሃል ኣይነበረን። ብልምዲ እዩ በቃ፣ ተስእሉ ምፅሓፍ ምንባብ፣ ይፅሕፍ የንብብ እየ ዝመስለኒ፣ ወረቐት ሪፖርት ይገብር እየ ነይረ። ስለዚ ናይ ባዕልኺ ውሽጣዊ ስታዲ ማለት እዩ። ናይ ባዕለይ እኳ ኣይኮነን። ናይ ባዕለይ ጥራሕ እዩ ኢለ እውን ኣይወስድን። እቲ ውድብ ብዙሕ ስልጠናታት ይህብ ነይሩ እዩ፣ ብዙሕ መድረኻት ነይሩ እዩ። ሕዚ እቲ ኣነ ዝዛረብ እኮ ናይ ውድብ ፕሮግራም፣ ናይ ውድብ ኣተሓሳስባ፣ ናይ ውድብ ዕላማ እኮ እዩ። ስለዚ መበገሲ ዕላማ እንድሕር ዘይብሉ ሰብ ካብ ባዕሉ እንታይ ስሙ፣ ኣነ ቆላ ግብለ ተወሊደ፣ ኣብኣ ዓብየ፣ ኣብ ህፃነይ ተመርዕየ፣ ድሕሪ ሰብኣየይ ናብ ምግዳል ምስ ከደ 72 መጀመርያ እየ ናብቲ ውድብ እውን ናብ መድረኽ ቀሪበ እምበር፣ ኣብ ከተማ ኣብቲ ዝተምሃረ ኣብቲ ዝሐሸ ሕብረተሰብ እውን ኣይነበርኩን። ብዛዕባ ክትመርፅን ክትምረፅን ናይ ምድላይ ግን ይትረፈ ህዝቢ ትግራይ ሰብ ካልኦት ክልላት እውን እኮ ተዓቢጡ እዩ እምበር፣ እቲ ክትመርፅ ምድላይ እኮ ጎልሂ ዝወፀሉ ኩነታት እኒኦ። ሕዚ እኮ ንሪኦ ኣለና ኢና ለመቕነ። ዋላ ኣብታ ክልል ኣምሓራ እንተወሲድና ዝኒአ መንፈስ ክመርፅ ክምረፅ እዩ ዝደሊ። ብህዝቢ ትግራይ ጥራሕ ክንውስን ኣይንኽእልን። ግን ዝመርሖ ኣይረኸበን ሕዚ። እንታይ እዩ ተፈላላዩ? ህወሓት መረፃ ከካይድ ኣለኒ ኢሉ ቅዋሙ ሒዙ ክሳዕ መወዳእታ ፀኒዑ ኣሎ። ኣብ መጀመሪኡ እውን ካብ ብልፅግና ፓርቲ ወፂኡ መፂኡ ኣሎ። እቶም ካልኦት ክልላት ከዓ እቶም ኣመራርሓ ተደሚሮም ናብቲ ኣሃዳዊ ስርዓት ኣትዮም ኣለዉ። እቶም ኣመራርሓ ውልቀ ሰባት ማለት እዩ። ካብኡ መረፃ ክነካይድ የብልናን፣ ምስ ኮረና ክነናውሖ ኣለና ክበሃል ከሎ፣ ገሊኡ ተደናጊሩ ኮረና እዩ ኣናዊሕዎ ኢሉ ሓሳቡ ዝገልፅ ኣሎ። ገሊኡ ከዓ እቲ ኩነታት እናተረድአ እናፈለጠ ክዕምፅ ዝለዓል ከባቢ ከዓ እኒኦ። ትኽክል ኣይኮነን፣ ባዕልና ክንመርፅ ኣለና ዝብል። ስለዚ ህወሓት ክመርፅ እየ፣ መረፃ ከካይድ እየ፣ ኣየካይድን፣ ሱቕ ክብል እየ እንተዝብል እውን ህዝቢ ትግራይ ኣይቕበሎን። ከም ዘይቕበሎስ ይፈልጥ እዩ። ስለዚ ኣነ ዝመረፅክዎ መንግስቲ ባዕሉ ከመሓድረኒ እንተዘይክኢሉ ወይ ከውርድ ከድይብ እንተዘይክኢለ ጭቆና ማዕረ እዩ። ካብ ፌደራል ይምፃእ፣ ካብ ክልል ይምፃእ፣ ካብ ወረዳ ይምፃእ፣ ካብ ጣብያ ይምፃእ። ጠቕላላ መላእ ኢትዮጵያ ዘላ ጓል ተንስተይቲ ባዕላ ክትመርፅ፣ ብናይ ባዕላ ርእሲ ክትከይድ እንተዘይኮይና፣ ናብ ናይ ዝነበረ ስርዓት ናይ ሃይለ ስላሰ ባርነት ኢና ክንኣቱ። ባርነት በቃ። ባርነት ኣነ ብዝበልኩ ክኸይድ፣ ኣነ ዝበልኩኺ ስምዒ፣ ተዘይሰማዕኺ ትግሰሚ ዝብልዎ ስርዓት ምምስራት እያ። ከም ደቂ ተንስትዮ ግን ሀዚ እውን ንመሰልና የትም ቦታ ክንቃለስ ኢና። ዝዓግተና ሰብ የለን። ሀዚ እውን ሓደራ ዝብሎ ኣነ ግን በጠቓላይ ጭቁን ህዝቢ ኢትዮጵያ፣ ኦሮሞ ይኹን ኣምሓራ ይኹን፣ ንህዝቢ ኢትዮጵያ ሓድነትና ዝምጥሰልና ሰብ የለን። ንዕኡ ዝኾን ግን ባዕሉ ክመርፅ ኣለዎ። መረፃ እዚ ግዜ እንተሓሊፉ መን እዩ መንግስቲ ጠጠው ክብል? መን ዝመረፆ መንግስቲ እዩ ኸ ጠጠው ክብል? ንመን ከ እዩ ከመሓድር? እንተተመሪፁ ንህዝቢ ትግራይ ከመሓድር እዩ። ናይ ዝሓለፈ መረፃ ሒዙ ግን ካብ መስከረም ንቕድሚት ዘሎ እኮ ይቕፅልን ኣይንዳነን እዩ ክብል ህዝቢ ትግራይ። ስለዚ ኣይንዳነን ክብለና እንተኾይኑ ድማ ካብ ዝብለና ቅድሚ ምባልና ከምቲ ሕዚ ጀሚርዎ ዘኒኦ እቲ ውድብ እቲ መንግስቲ መረፃና ተዳሊና ተሸባሽብና ኮሮና እናተኸላኸልና መረፃና ክነካይድ ኢና። ብሓደ ወገን ዕርፍና ጨቢጥና እናሓረስና መረፃና ክነካይድ ኢና ዝብል ድፍኢት እዩ ዘኒኦ ናይ ህዝቢ ትግራይ እዩ። ለኣር መርድእ ይልኾን ኣሎ። ሰብ ዋናስ ንሕና ኢና። ልምንታይ እያ 5 ዓመት ኣኸለት ህዝ ክትምረፅ እያ፣ መረፃ እኒኣ እያ። እንታይ ደኣ ኮይኑ ደንጉዩ ልብሉ ህዝቢ እዩ። መረፃ ልምንታይ እዩ ለይካየድ? እንታይ እዩ ትሽግሩ? ሰብ ዋናስ መን እሞ እንታይ ክብለና? ሰብ ዋና ህዝቢ እዩ። ብዛዕባ መረፃ ንህዝቢ እዩ። ህዝቢ ጉዳይ እዩ። ክሕለፍ እውን ለይግብኦ እዩ። ለይመረፅካዮ መንግስቲ ከመይ ገይሩ የመሓድረካ? ብምንታይ ጥይቆ? ከመይ ገይሩ? እዙይ ከዓ ጥፍኣት እዩ። ካብቲ ኮቪድ ዝገደደ ጥፍኣት ዝመፅእ ኣነ ኢለ ዝሓስብ መረፃ እንድሕር ዘይተኻይዱ እዩ። መረፃ ዘካይዳ ከዓ ብዙሓት ሃገራት የካይዳ ኣለዋ። ንሱ ተገንዚበን እየን። ንሱ ስለ ዝተገንዘባ፣ ህዝቢ እውን ንሱ ስለ ተገንዘበ፣ ነቲ ኮቪድ እውን ካሊእ ፀገማት እውን እንተመፅዩ መንግስቲ እንተልዩ እዩ ስርዓት ኣትሒዙ ዝኸይድ እምበር ንሕና ከም ተጋሩ እዙይ ናብ ዕዳጋ ዝወርድ ኣይኮነን። ህወሓት ስለ ዝደለየ መረፃ ኣየካይድን ህዝቢ ትግራይ። መረፃ ዘካይድ ህዝቢ ትግራይ እዩ። ህዝቢ ትግራይ መንግስቲ የተሓባብር፣ ህዝቢ ትግራይ ከዓ ይመርፅ ንዝደለዮ። እዚ ድማ ዲሞክራሲ ስርዓት እዩ። እቶም ንዓና ዝመርሑ ሰባት ብዘይ መረፃ ክመርሑ ኣይክእሉን። ብስሩ ብዘይ መረፃስ ክመርሑ ኣይክእሉን። ንሕና ዝፈተናዮም ንዓና ይኾኑና እዮም ኢልና ዝመረፅናዮም ብመረፃ ክኸዱ ኣለዎም። ሕጊ መንግስቲ ድማ ካብ 5 ዓመት ክቕፅል የብሉን ስለ ዝብል ኣብ 5 ዓመት መሪፅና ካብኦም ይኹን ካባና ይኹን ይመርሕ እዩ ንህዝቢ ዝበልናዮ ንመርፆ። ባዕሎም ከምኡ ገሊሎም እምበር ንሕና እኮ ኣይገለልናዮም። ስለዚ ህዝቢ ትግራይ ሕጂ እውን ቃልስን ቃልስን እዩ ክንመርፅ ኢና። ካይመረፅናስ ቃልሲ ይካየድ። ተዘይመሪፅናማ ተገምጢልና፣ ወጮ ሳይ ተገልበጥካዮ ወጮ እንዲ ተገምጢልና ኢና ኣብቲ ናይ ቀደም ስርዓትና ክንኣቱ ኣብ ባዕሎም ኢና ክንብርከኽ ማለት እዩ። ስለዚ መረፃስ ክህሉ ኣለዎ። ናይ ህዝቢ እዩ መረፃ። ህወሓት ብህዝቢ ትግራይ እንድሕር ዘይተመሪፁ ክመርሕ እኮ ይኽእል። ይኣምን ባዕሉ ህወሓት። ህዝቢ ትግራይ ካርድ እንተዘይሂብዎ ክመርሕ ኣይኽእል። በየናይ ስርዓት? ህዝቢ ዘይመረፆ ደብረፅዮን እታ 5 ዓመት ኮንትራት ተዋሂባቶ ዝነበረት የእኺሉ እዩ። ተወከልቲ ዝነበሩ ከም ደብረፅዮን ማለት እዩ። 5 ዓመት ኮንትራት ተዋሂባቶም ፀኒሓ ይኾኑ ኣብታ መረፃ ይምረፁ ኣይኾኑን ኣብታ መረፃ ይተርፉ። ግድን ኣብታ 5 ዓመት ዘላ መረፃ ግድን እዩ መረፃ ክካየድ ናይ ህዝቢ ስለ ዝኾነ። ልምንታይ እዩ ሕገ መንግስቲ ብደም ደቅና ዝተፃሓፈ ነገር ልምንታይ እዩ ልገሃስ ኣሎ? ሕገ መንግስትና ንጠቐመሉ መሰልና እዩ። መሰል ዜጋታት ኣይረገፅ ክካየድ ኣለዎ። እንተስዒሩ ህወሓት ይመርሕ፣ ተተስዒሩ እውን ብስነ ስርዓት የረክብ። ንሕና ኣብ በረኻ እኳ መሪፅና ደርጊ በዚ እንዳመፀ እንዳጨፍጨፈና ሰብ ዓዲ ዳዕሮ እንዳመፀ ዓዲ ነብሪኢድ እንዳመፀ ንሕና ኣብ ዳዕሮ ባይቶና ተኸሊና ኢና። ኣብ ዳዕሮ ተሸፊንና ቆፅሊ ባይቶና መሪፅና ስርዓትና መሪፅና ኢና። ኣንኳይ ድሕጂ ህዝቢ ትግራይ ነቒሑ፣ ህዝቢ ትግራይ ተማሂሩ፣ ቆልዕትና እውን ኣምሂርና እንታይ ከም ዝኸውን ይፈልጥ፣ መንግስቲ እንታይ ከም ዝብል፣ እንታይ ከም ዘታምሞ ዘሎ፣ እንታይ ከም ዝደለየ ስለ ዝፈልጥ ህዝቢ ትግራይ እቶም ደቅና እውን ነቒሖም ሳላ ትምህርትን ሳላ ካልእን ሕጂ ቀደም እኳ መሪፅና መንግስትና ኣጥሪና። ንሕና ከዓ ከም ተጋሩ መረፃና ብኣግባቡ ብዲሞክራሲ ኩሉ ዘሳተፈ መረፃ ክነካይድ እንተዘይክኢልና ከም ትግራይ ክንቅፅል ንኽእል ኢለ ይሓስብ። ምክንያቱም ዝተቃለስናሉ እቲ ዓብዪ ዓንዲ ንሱ እዩ። እቲ ዓንዲ እንተፈሪሱ ያው ኩልኻ እዩ ሮሞቕ ትብል ማለት እዩ። ድሕሪ መንግስቲ ዘየድልየና፣ ድሕሪ መረፃ ዘየድሊ ንምንታይ ን5 ዓመት ተባሂሉ? 5 5 ዓመት ንመረፅ ምዃንና ማንም 18 ዝገብሮ እንዳፈለጦ መፅዩ፣ ወላ ይምረፅ፣ ሕጂ ክመርፅ እዩ። ግን ዘይመርፅ እናሃለወ እውን ከምኡ እናተነገሮ እናፈለጠ እዩ መፅዩ። ጉንበት እኮ ሓሊፋ፣ እንታይ ደኣ መን ደኣ ከመሓደረና ደኣ እናተባሃለ ብሽም ኮረና ተባሂሉ፣ ኮረና ዝኾነና ናይ ዓብዪ መንግስቲ እዩ ንዓና። ኮረና ተሓፂብና፣ ርሕቐትና ሓሊና፣ ንሕልዎ እዩ ማለት እዩ። ኮረና ግን ናይ ዓብዪ መንግስቲ ኮይኑና ዘሎ። ሕጂ እውን ቃልስና ኣጠናኺርና መረፃና ከካይድ ኢና ዝብል መድረኽ እውን ይቐንዩ። ናይ ህዝቢ ድፍኢት በዓሉ። መረፃ ግብሪ ይተርፊ። ግብሪ ሞት መረፃ ሓንቲ እያ። 5 ዓመት እንድሕር ገይርካ መረፃ ይምረፅ፣ ይምረፅ። ብፍላይ ተጠቃዕቲ ደቂ ኣንስትዮ ኢና። ነቲ መረፃ ንደልዮ እውን ደቂ ኣንስትዮ ብዛይዳ ግን ድማ ኩሉ ህዝቢ ትግራይ ደልዩ እዩ። ዘይተመረፀ መንግስቲ ኣብ ማይ ዝገበ ዓኾር እዩ። እሱማ መንግስቲ ሰብ ዘይመረፀ ኣብ ማይ ዝገበ ዓኾር እዩ። ብስሩስ ህዝቢ ትግራይስ ብዘይ መረፃ ይመሓደር? ክመሓደር ኣይኽእልን። መን ከመይ ኢሉ ኸ ናባይ ሕዩ እዚ ግበር መድህን ክብለኒ? ተዘይመርፂስ ንዓይ መን እዩ ክእዝዘኒ? እቲ ተመረፀ ኣካል እኮ እዩ ዝእዝዘኒ። ባዕለይ መሪፀ ስለ ዝኾንኩ እዩ ዝእዝዘኒ። ባዕለይ ዘይመረፅክዎ ሰብ ከመይ ገይሩ ይእዝዘኒ? ከመይ ገይሩ የመሓድረኒ? ከምዚ በሊ፣ እዚኣ ግበር፣ እዚኣ በል ክብል ኣይኽእል። ኣነ እውን ንዘይመረፅክዎ ሰብ ከይደ ዝደለኽዎ ነገር ክሓትት ኣይክእል። ስለዚ ትርጉም ስለ ዘለዎ እዩ። ስቕ ኢልና ኣይኮናን መረፃ፣ መረፃ፣ መረፃ ንብል ዘለና። ትርጉም ኣለዎ። ዓብዪ ትርጉም እዩ ዘለዎ። ጸላእትና ክሳዕ ክንደየናይ ከም ምዃኑ ንፈልጦም ስለ ዝኾንና፣ ንሕና ጥራሕ ዘይኮንስ ደቅና ከፍ እንስሳና ከይተረፋ እየን ዝፈልጦ። ኣንኳንያ ምምሕዳር ዝኣክል፣ ኣንኳንያ ንኸመሓድረካ ምንባርን ዘይምንባርን ሕቶስ ንሓዳር እኳን ዝመረፅካዮ እዩ። ኣነ ዘይመረፅክዎ ሰብኣይ ኣይ ሓዳር ኣይገብርን፣ መሪፀ እየ ዝገብር። ከምቲ ናይ ቀደም ደቀይ እኳ ደቀይ ዝመረፆ ጥራይ እየን ዝደልያ። ናይ ሎም መናእሰይ እኳ ካብኡ ተበጊሰን ከምቲ ናይ ቀደም ኣይኮነን። ብዓለም ዝመረፆ፣ ብዓለም ዝረኣዮ፣ ብዓለም ዝፈትኦ እየን ሒዘን ዝቕመጣ። ስለዚ ከምቲ ናይ ቀደም ወለድኻ፣ ጋና ከይፈለጥካዮ ተሓፂኻ ተባሂልካ ጥራይ ኣብ መደብ ምስ ከድካ ኣብ መደብ ኣብ ዓዲ ሕምኻ ትፈልጦ ዘይኮነስ ባዕላ ዝመረፀቶ ባዕሉ ዝመረፆ። ይቅር ዘይመረፅናዮ መንግስቲ ዘይመረፅክዎ ሰብኣይ ነፀላ ተጎልቢቡ ምሳይ ክድቅስ ዘይከውን፣ ኣይከውን፣ ኣይከኣልን። ነቲ መስመር ከይሓዝካ ትሕዞ ሰብኣይ እውን ኣይትኣምኖን ኢኻ። መስመር ምስ ሓዝካ ኣነ ሰብኣይ ትኣምኖ። መስመር ከይሓዝኩ ኣነ ምስ ሰብኣይ ብስሩ ኣይኣምኖን እየ። ወኪሓ ትዓርብ እያ ዝብል እምነት የብለይን። ብስሩ ከምኡ ዝብል የብልናን ደቂ ኣንስትዮ። ቀደም ወለድና ብኸምኡ ኢና ተመሪዕና ንሕና ማለት እዩ። ንሶም ዝደለይዎ ማለት እዩ። ግን ይቕፅል ዶ ከመይ ነይሩ ንሪኦ ዘለና። ሕጂ ግን ኣብዚ ግዜ እዚ ሓንቲ ጓል ኣንስተይቲ 18 ምስ ገበረት ዝደለየቶ ዝደለያ መሪፃ። ኣነ ወላ ዕረ ይጥዓመኒ፣ ጓለይ እሸይ ትብለኒ፣ ንወደይ እውን እሸይ ይብለኒ። ምኽንያቱም ግደፍ ዘይመረፅካዮ መንግስቲ ዘይመረፅካዮ ሰብኣይ ይኾነካ። ወላ ኣገዲዱ እኳ እንተምፀልካ ፃህ ንጎ ይቕፅልን ኣይቕፅልን። ብዘይ መረፃማ ኣይኾንን። ብዘይ መረፃማ ዓንዲ ደ ብዘይ ገዛ፣ ገዛ ደ ብዘይ ዓንዲ ትኸውን ኣይትኾንን። ስራሕ ውዒልካ ዓንዲ ጌርካ እያ እምበር ብዘይ ዓንዲ ትዓንሰላ። መረፃ እንተዘይመሪፅናማ ነንባዕልና ተባሊዕና ኣለና ማለት እዩ። ኣብዚ ናይ ሕጂ ናይ ኣብይ ምፍርራሕ ሓደ ናይ ውድቀት እዩ ዘመልክት። ክወድቕ ዝደለየ መንግስቲ ከምኡ እዩ። ወለድና ክምስሉ ተለዉ ክመውት እያ ዝበለስ የፍረንጭዕ ኢሎሞ። ምኽንያቱ ካብቲ ጥዒ ንላዕሊ እዩ ዘፍረንጭዕ ክመውት ከሎ። እዚ ከዓ ናይ ሞት ምልክት እዩ። እዚ ሕዚ ምልክት ዘርእዮ ዘሎ ኩሉ ዓወፅ ወፅ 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 ዘርእዮ ዘሎ ናይ ሞቱ ምልክት፣ ናይ ጥፍኣቱ ምልክት እዩ ዘርኢ ዘሎ። ጉራ ኩምር ዝበለ ሰብ ሃመይኡ በግዕ ፍሩይ ደቂቕ ኣምፅኻ ታዛግድ ኣለኻ እዩ በግዕ። ትሕረድ ትፈልጥ ዶ በግዕ? እ? በግዕ መን ሓራዳ ከም ዝኾን ትፈልጥ ዶ በግዕ? ኣይትፈልጥን። ሃምኣ እዩ እሱ። ሃምኡ እዩ እናብሎ። ተለበይን ተጠሊዑ ዓዲ ከይትበኪ፣ ገዛ ከይፈርስ፣ መንእሰይ ከይመውት ዝብል ቃል ኣንሕና ኣይንፈርስን። ምንም እኳ ዝኾነ እንተኾነ ኣምሂሩና እዩ ባዕሉ እቲ ዕላማ። ህዝቢ ትግራይ ሕዚ እውን ኣይፈርስን፣ ሕዚ እውን ኣይፈርስን፣ ኣይደምን። ወላድ ትግራወይትስ ሕዚ መይትነብዕን ፅባሕ መይትነብዕን። ኣየንብዓን ንሱ። እንተ ዘይመሪፅና ኢና ንነብዕ። ንሱ እንድየ ብዘባና ክንነብር እየ፣ ብለይ ብዘባንኩም እየ ዝነብር፣ ታብ ማእገርኩም ኣይወርድን። ተመሪፅኩም ግን ኣውሪድኩምኒ ኣለኹም። ስለዚ ከይወርድሲ ክቐትለኩም እየ እዩ ዝብለና። ዋ፣ ክቐትልዎ፣ ቀቲሉ እንደ እኒሀ። ካሊእ እውን እኮ ክገብር ክምኩር እኮ እዩ። ኣይምኩርን እዩ ኢልካ 100% ትኸደ። እቲ ዝምኩሮ እዩ ዝሕሸና፣ እንተ ኣብተይ መረፅና ምትራፍ ግን። በበይ ገርና ክንጥርንፎ? ብዘይ መንግስቲ ደይጥርነፍ እዩ። ሰብ ምስ ተበተነስ መጠርነፍ ደለዎ እዩ። ካብ ሕጊ ወፃኢ ከመይ ገይሩ ይጥርነፍ? ሕግና ኣይነፍርስን፣ መረፃና ኣይነፍርስን፣ ክንመርፅ እዩ ዘለና። ብኽያት ማለት ተይመረፅና ተተሪፍና ጥራሕ። ምንባዕ ኣዴታት ከምታ ዝበላ ዘይመረፅና እንተተሪፍና። ኣዴታት ትግራይ ከም ዘይንበኪ ይፈልጥ እዩ። እንዳመረቓ እንዳጠፍጠፋ እንተተሰዊኦም እውን ንሃገሮም ንሓርነቶም እዩ እንዳበላ እየን መፅየን። እቶም ውፅዓት ኦሮሞ ኣምሓሩ ካልኦት እኮ ወገንና እኮ እዮም። እቶም ሓመዶም ነጊፎም ኣብዚ ስርዓት እዙይ ተደምሲሶም ሕነ ንምፍዳይ ዝመፁ እዮም እኮ ከምኡ ዝብሉ ዘሎ እምበር ጠቕላላ ህዝቢ ኢትዮጵያ እኮ ወገን ህዝቢ ትግራይ፣ ወገን ህዝቢ ኢትዮጵያ እዩ ህዝቢ ትግራይ እውን። ንትምክሕቲ ዕሪ የብልና ኢና ንቃለሶ ደቂ ኣንስትዮ ብፍላይ። ንምንታይ? ብትምክሕትስ ተረኺብና ኢና ማለት እዩ። ብደርጊ ተረኺብና ስለ ዘለና ኣብዚ ሕጂ እዋን ድማ ደርጊ ወቒሉ ስለ ዘሎ ይገዶ እምበር ኣይሕሸን። እንዲያው ደርጊ ብዝሕሸ ንብሎ እንታይ እዩ? ክቐትለካ ክመፅእ ከሎ እንዳፈከረ እዩ ዝመፅእ። ኧረ ገራዊ እዩ ዘብዝሕ፣ ኧረ ገራዊ ይብል እሞ፣ ኦይ፣ ገለ ሓሲቡ ኣሎ ኢልካ ጥንቃቐ ትገብር። ህዝቢ ዝመስረቶ እዩ ዝመስረት ደኣ ኣደ ከብደትካ እዩ ዝኾን መንግስቲ ዕሽሸና ኣሎ እዩ ድብል ኣነ። ዝዓሸሸና እዩ ንኣምኑ ኢና ንኣቱ። ቀደም እኮ እንኩም ኢሉ ዝሃበና እኮ የብልናን። ተቓሊስና ደምሲስና ኢና ኣምፂናዮ። ስለዚ ሕድሪ እውን ገዲፎምልና ስለ ዝመፁ ኣሕዋትና፣ ሕድሪ ኣሕዋትና ተቐቢልና ከዓ ክንቃለስ ኢና። ተቓሊስና ከዓ ሰላምስ ክነምፅእ ኢና። ሰላምስ ካብ ኢድና ክትምንጠል የብላን። እቲ ጭንቀት የለን ኢለ ይወስድን ካብ ባዕለይ ጀሚሩ። ግን ስለ ዝተጨነቕካ መረፃ እንተገዲፍካ ከዓ ቀልጢፍካ ኢኻ ትፈርስ። እታ ሰላም ከዓ ንሪኣ ኣለና ኢና ህዝቢ ትግራይ። ህዝቢ ትግራይ፣ ኣብ ትግራይ ዶ መንእሰይ የለን እዩ፣ ኣብ ትግራይ ዶ ጭቆና የለን እዩ፣ ኣብ ትግራይ ዶ ፀገም የለን እዩ፣ ኣብ ትግራይ ዶ ድኽነት የለን እዩ። ፍሉይ እንዲያም ምስቲ ዝፀንሐ ናይ ዕጥቂ ቃልሲ እኮ ኣብ ትግራይ ዝኸፍአ ፀገም ኣሎ። ግን እቲ መንእሰይ ቀጥ ኢሉ ስርዓቱ ዝሕሉ ዘሎ ዝመፅእ ሓደጋ ስለ ዝፈልጦ እዩ። ክመረፅ ከዓ ድልየት ኣለዎ። ክመረፅ ተለ ግን፣ ንህወሓት ድዩ ዝመርፅ፣ ንካሊእ ፓርቲ ድዩ ዝመርፅ፣ ኣብ መረፃ እዩ ዝረአ። ንዝደለዮ ክመርፅ ግን ዕድል ክወሃብ ኣለዎ። ህወሓት ንኣይ ምረፁ ኣይበለን። መረፃ ነካይድ፣ ተደሊኹም ደርቡና፣ ተደሊኹም ምረፁና ኢሉ። ሰራዊት ኣነ ዝፈልጦ ናይ ህዝቢ ሰራዊት እየ ዝፈልጦ። መከላኸልያ ሰራዊት ናይ ህዝቢ እዩ። ካልኣይ ሕገ መንግስቲ ምኽባር እዩ ዘለዎ። ብሳልሳይት እንተመፂኻ ሃገር ከይትውረር ባዕዲ ከይወራ ምሕላው እዩ ዘለዎ። ባዕዲ ከይወራ። እዚአን እየን እተን ዕላምኡ፣ ካሊእ ዕላማ የብሉን። ካብዚ ሓሊፉ ባዕልኻ ንባዕልኻ ኣብ ዝግበር ግርጭት ኢደ የእቱ። ኣነ ከም ዝፈልጦ ማለት እዩ። ሰራዊት እውን ከምኡ ከም ዝሕዘ እየ ዝፈልጥ። እሱ ግን መፈራርሒ ክኾን ይኽእል። መፈራርሒ ክኾን ይኽእል። ትግራይ ዘይብላ ኢትዮጵያ ሞተር ዘይብላ ማኪና ዝብል ቃል ሕዚ ደኣ ናበይ ደርብይዎ? ኣብ ሓደ ርእሲ ክልተ ክተውግዖ ኣይሕፍሮን? ሓሻዊ መላኽዒ ዝሓርማ እንድዒ ኢሎም ደሪፎም። ሕጂ ኮልዳይ ከማኣ እያ። ናይና ጉን ከማኣ ስለ ዝኾነ ንሕና ተሕጂ ብውሕዲ ወያነ ብበዝሒ ወያነ ፅንፅያያን ትበዝሑ መከደላጋ ይኸፍትን። በዚሕና ኢለን ኣይደርዑና። ኣብይ እንትመፅእ እንተሎ ማለት ሓደ ተመራርፃና ተካይዳና እንትንሪኦ እንተለና ውፅኢት ቃልስና ኢልና ንወስዶ። ካብቲ መግለፂ ዝሃብኩ እውን ኣነ ሓንቲ እየ። ውፅኢት ናይ ቃልሰይ ውፅኢት ናይ ዲሞክራሲ ምዃኑ ብሰላማዊ ስልጣን ምርኽኻብ ሓደ ውፅኢት ናይቶም ሰማእታትና እዩ። እዚ ኮይኑ ምምፅኡ ትፅቢትና ንልምዓት፣ ትፅቢትና ንሓድነት፣ ትፅቢትና መሰረተ ልምዓት ዓብይሉ ሰላም ነጊሱ ኣብ ሃገርና ናይ ሰላም ሃገር ተባሂላ ተፀዊዓቶ ዝመፀትን እቲ ደረጃ መሰረተ ልምዓት ዘምፃናዮ ድማ ክትስጉም እያ ዝብል ትፅቢት እዩ ነይሩና። ግን ወርሒ ብዘይመልአ ኣብ መቐለ ዝዛረቦ ካሊእ፣ ጎንደር ከይዱ ዝዛረቦ ካሊእ፣ ኦሮሞ ከይዱ ዝዛረቦ ካሊእ፣ ወፃኢ ከይዱ ዝዛረቦ ካሊእ ኮይኑ። ምሳኺ፣ ምሳኻ፣ ምሳኺ ልብል መንግስቲ እዩ መፂኡና። ንሕና ለይንፈልጦ ህዝቢ ናይ መረፀ፣ ንሕና ይንፈልጦ ቀታል ሰብ፣ ወዳኢ ሰብ፣ ካም ደርጊ ልክዕ ካም ደርጊ እዩ ኣትዩና ለሎ። እዛ መሰል እዚኣ ንኽረክብ ስለ ዝተቓለሰ ነዚኣ ከጥፍእ ዝኽእል ትግራዋይ ኣይህሉን። ሕመም ውዒሉ ሕመም ይሕደር፣ ነናይ ባዕሉ ሽግር ይሃልዎ፣ ኣብዛ ነገር እዚኣ ተጠሚሩ ብሓደ እዩ ዝኸይድ ከም ኣጻብዕቲ። ናይ ሓባር መድረኽ ክህሉ ኣለዎ። ህዝቢ ክፈልጦም ኣለዎ። ፕሮግራሞም፣ ስርሖም፣ ህንፅኦም፣ እንታይ እዮም ክመርሑ፣ እንታይ እዮም ለውጢ ከምፅኡ፣ ዝርዝር ፖሊሲ ክህልዎም ኣለዎ። ህወሓት እውን ዝርዝር ፖሊሲ ክህልዎ ኣለዎ። መወዳደሪ ነጥቢ ዘይብሉ ቅኑዓት እዮም ኣይኮኑን ክትብል ኣይትኽእልን። መዐቀኒኡ ሓደ ውድብ እቲ ዝሓዞ ዕላማ እዩ። እቲ ዝሓዞ ዕላማ ከዓ እንታይ ክገብር ኣለዎ? ኣነ እዚአን፣ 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 እዚአን ለውጢ ከምፀልካ እየ ኢሉ ከቕርብ ኣለዎ። ህወሓት ዝሓዞ ፕሮግራም እውን ከቕርብ ኣለዎ። እቶም ካልኦት ፓርትታት እውን ከቕርቡ ኣለዎ። ብሰላም፣ ብምይይጥ፣ ጭቡጥ ዝኾነ ካብ ህወሓት በዛ መንገዲ እዚኣ ኣነ እየ ዝበልፅ ዝብል ሱር ዘለዎ ፖሊሲ ሒዞም እንተመፂኦም ህዝቢ ትግራይ ክመርፆም ይኽእል። ክኾን ዘለዎ ከዓ ንሱ እዩ። ዕላማ እቶም ካልኦት ውድባት ፕሮግራም ተዋሂቦም የፋልጡ፣ ዝጠቕመና እንተኾይኑ ንመርፅ፣ ዘይጠቕመና ድማ በትረይ ነልዕል፣ ሽመለይ ነልዕል፣ ገለይ ነልዕል፣ እዛ ኢድና እዚኣ ንኸልኦ። እዚኣ እያ ሽመልና ንዓና። ኣብታ ወረቐት እዛ ኢድና እዚኣ ንኸልኦ። እቲ ዝጠቕመና ድማ እዛ ኢድና ንህቦ። እዚኣ እታ ዲሞክራሲ መስል፣ ካሊእ እውን የብላን። ስለዚ ህዝቢ ትግራይ ብዘይመረፆ ሰብ ኣይመሓደርን። ይቕረቡ፣ ህዝቢ እዩ ዝመሚ። መንፊቱ ሒዙ ዝመሚ ህዝቢ እዩ። ማንም ሰብ ኣይኮነን ዝመምየልና። ህዝቢ ትግራይ በተለይ ዝረብሖን ዘይረብሖን ለውጥታቱ ርእዩ እዩ። ውፅኢት ቃልሱ ርእዩ እዩ። ኣነ መን ይረብሐኒ ይፈልጥ እየ። ስለ ትግራይ ንመያየጥ። ስለ ስልጣን ዘይኮነሲ ስለ ትግራይ። ድሕንነት ወላድ፣ ድሕንነት ትግራይ፣ ድሕንነት ናይ ሓድነት ናይ ብሄር ብሄረሰብ እዙይ ክመያየጡ ኣብ ሓደ ጣውላ ቀሪቦም እንተዝመያየጡ ንኹልና ዝሓውስ ማለት እዩ። ኣብ ህዝቢ ወሪደ እዚአን፣ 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 እዚአን ትፅገም ኢኻ ህዝቢ ትግራይ፣ እዚ ኣለካ ዝሸሸገካ፣ እዚ ሒዘ ክቐርብ እየ፣ እዚ ሒዘ ክወዳደር እየ ኢሉ ብነጥቢ ፍልይ ኣቢሉ ዘምፅእ እንተልዩ ይምፃእ። ቅሩባት ኢና ንሕና እውን ክንቅበሎ። ምስማዕ ናይ ምምዛን ዓቕሚ ኣለና። ቴሌቪዥን ትግራይ እውን መማዕልቶም ይሃቦም፣ ፕሮግራም የውፅእ። ድምፂ ወያነ እውን ከምኡ ፕሮግራም ኣውፂኦም መማዕልቶም ይሃቦም። ዕላምኦም ምስ ኣፋለጥና እቲ ዕላማ ይጠቕመና እዩ ንብሎ ዕላማ ክንሕዝ። እንተ ደኣ እዚ የለ፣ እዚ እየ፣ እዚ እየ፣ እዚ እየ፣ ናይ ኣስማት ፀገም የብልናን። ናይ ዕላማ ፀገም እዩ ዘለና። ዕላምኦም ምስ ጎረባብቲ ሃገርን ምስ ኢትዮጵያ ብምሉኣን ምስ ትግራይን ከመይ ጌርና ኢና ንነብር፣ ከመይ ኢልና ኢና ንነብሮ፣ ከመይ ኢሉ ህዝቢ ትግራይ ክነብር ዝብል ነገር እዚ ኢና ንደሊ ዘለና። ንሕዚ ብብዙሕ ሚድያታት ተኸታቲለ ዝሰምዕ ህወሓት ሰናይ ምምሕዳር ኣፍሪሳ፣ ህወሓት ኣብዚኣ እዚኣ ገይራ እዮም ዝብሉ። ገይራ ኣይኮነን ሕዚ ህዝቢ ትግራይ ዝደሊ። ንኣ ዓቢሱ እዚኣ ስለ ዝገበሩ ካብዚኣ ዝሐሸ ኣነ እኒሆኹ ዝብል እዩ። ዓዲ ክንመርሕ ንኽእል ኢና፣ ሰብ ቃዕሚ ኢና፣ ምረፁና ኢሎም ከቕርቡ ይኽእሉ። ካብኡ ከም እንታይ ስሙ እዩ፣ ህዝቢ ባዕሉ ዳኛ እዩ። ዝመሰሎ መሰሉ እዩ። ግልፂ በቃ። ዓወት ወዳጅ ክትወዳደር ተኾይንካ ብግልፂ እዚኣ እዚኣ ዕላማ ኢልካ ህዝቢ ትቐርብ፣ ህወሓት ትቐርብ፣ ሳልሳይ ወያነ ባይቶ ይቐርብ፣ ውናት ትቐርብ፣ ህዝቢ ይፈልዮ። ትግራይ ናይ ህዝቢ ትግራይ መርገፅትን ዋፅዓን ዝስምዐን ኣብ ጎንና ዘለዋ ድማ ንሰን እቲ መድረኸን እቲ ዕላመአን እቲ ፖሊሰአን ከፋልጣ ሽዑ እቲ ህዝቢ ክውስነለን። እቲ መድረኽ ግን ነፃነት ዘለዎ ዲሞክራሲ ዘለዎ ክኸውን ይምነ። ሚድያ ምዕፋኑ እቲ ዝወረደ ፀረ ዲሞክራሲ ዲክታተር ደርጊ ምዃኑ ኣረጋጊፁ፣ ኣርባዕተ ነጥቢ ኣረጋጊፁ። ይኹን እምበር፣ እቲ ደረጃ ኣበይ በፂሑ ከም ዘሎ እውን ኣይፈልጡ። ብተወሰነ ሰዓት እዩ፣ እቲ ሚድያ ዘይረኣየ እምበር ህዝቢ ትግራይ እቲ ዘሎ ቴክኖሎጂ፣ እቲ ዘሎ ትግራዋይ ክንደየናይ ዝነሃረ ምዃኑ፣ ክንደየናይ ዝኸደ ምዃኑ ዘረድእ እዩ። ህዝቢ እውን ብጣዕሚ እዩ ዝሕጎስ። ስለዚ እቲ ቀደም ዝነበረን ሕዚ ዘሎን ደረጃ ናይ ትግራዋይ እውን ኣይፈለጠን። ሓደ መንግስቲ ዝኣክል መንግስቲ እየ ኢሉ እውን ዝፅውዕ ንባዕሉ እምበር እኳ ንዓና እኳ መንግስትና ኣይኮነን። ንፈልጦ ዝግበአና መንግስትና ኣይኮነን። መንግስቲ ድማ ዝከባኸብ እዩ። ኮሮና ኣሎ ከይትመርፁ። ኮሮና ደኣ እንተኾይኑ ደኣ ኢንተርኔት ንምንታይ ዓፂና? ወየባኒ ብኢንተርኔት ክንፈልጥ ክንገረና እባ። ብዓለም ደረጃ እንታይ ከም ዝስራሕ ዘሎ እባ ክንፈልጥ። ኮሮና ከይትራባሕ ከመይ ጌርና ኢና ክንከላኸል ዘለና? ጥዕና ዓለም ከይነግረና ደኣ ኢንተርኔት እንዳዓፂና፣ ቴሌቪዥን እንዳዓፂና፣ ድምፂ ወያነ እንዳዓፂና፣ ዕውር ግን ኣይንዕውር። ትግራዋይ ምንም ኣይዕውር፣ ኣይፈለጦን። ናይ ትግራዋይ ማ ምንም ዘይፈለጦ። ኢንፎርሜሽን ንሱ ዝርሸን ዘሎ፣ ኣድማ ዘልዕል ዘሎ፣ ጸጊምኒ ውፁኒ ዝብል ዘሎ፣ መን ደኣ ከውፅኦ ናብ መድረኽ? ድምፂ ወያነ እዩ ዘውፅኦ። ድምፂ ህዝቢ እዩ ድምፂ ወያነ። ድምፂ ህዝቢ እዩ ትግራይ ቲቪ። ዓፅይዎ ዝዕፆ መሲልዎ፣ ክዕፆ ግን ኣይግብኦ። ቀደም እኳ ናይ ደርጊ ዝኹሉ ኣፅዋርን ዝኹሉ ሽግርን ዝኹሉ ምቕታልን ምሕራድን ሓሊፍናዮ፣ ሰጊርናዮ። ሻው ዶ እንታይ ረድዮ ነይራትና? መራሕትና እኳ ረድዮ ኣይነበረቶም ማለት ሄሎ ዝብል ኣይነበሮምን እዩ። ብኡ እኮ ይመፃና። ዋ፣ ብወረቐት ጦፍ ተጠቕሊላ እዩ ካብ ጫፍ ምብራቕ ንምዕራብ ኣብ ጅቡኡ ገይሩ እዩ ብጦፍ ዝለኣኽ ነይሩ። ብቃልስን ቃልስን እዩ ክኣቱ ዘለዎ እምበር፣ ራድዮታት እንዳዓፈንካ፣ ተምሃሩ ሰባት በዚኦም እዮም ኢልካ ወሲድካ እንዳኣሰርካ ኣይኮነን ዓወት ክመፅእ፣ ኣይኮነን ሰብ ክመርፆ። ሓቂ ተሃልይዎ ከም ሰቡ ይእቶ። ናይ ብሄር ብሄረሰባት ጉድ ከይወፅእ እኮ እዩ። እንታይ ደይለ እያ ድምፂ ወያነ ትሕልፎ ነበረት፣ ሕጂ እታ ተገበረት እያ። ዘይተገበረ እንተሐሊፉ ህዝቢ እውን እኮ ካበይ የምፅኦሞ ክብል ይኽእል እዩ ማለት እዩ። ተገበረ ብምሕላፍ ድምፂ ምእፋን እኮ ጀሚሩ እንደሊህን። ቀደምስ ከመይ ድናረ ዳ? እንዳኣፈንካ ዶ ኣይኮነን እዩ ድሌትካ ዝግበር ነበረ። ሕጂ እውን እኮ ንሱ እዩ። በዚ ሕማም ኮሮና መፂኡ እናሃለዎ በብእዋኑ ሰዓት ብዝኣኸለታ ከምዚኣ ኢሉ ኩር ኢሉ እዝኑ ዝሰምዕ እንታይ ኢሎም መዓልቲ ክንሰምዕ እናበለ ዘዳምፅ ሕብረተሰብ ድምፂ ምዕፋን ማለት እዚ ጀሚሩ ኣሎ ስርሑ እዩ። ነዚ ዝዝረበሉ ነገር የለን፣ ግን ዓቕሙ ንሳ ስለ ዝኾነት ገይሩ ኣሎ። ዓቕሙ ንሳ እያ። እንተነኣሰ ንህወሓት ይፀልእ እየ በሃላይ እንተኾይኑ ንህዝቢ ትግራይ ከኽብር እዩ ነይሩ። ድምፂ ህዝቢ ዓፊንካ ለይቲ ዝኸውን መሲልዎ እዩ፣ ግን ንባዕሉ እዩ ለይቲ ኮይንዎ እምበር ንዓናማ ኩሉ ግዜ ቀትርና እዩ ማለት እዩ። ዝሽነፍ መንግስቲ ብንእሽተይ ዝዕቀን መዕቀኑ ንእሽተይ እዩ። ኢትዮጵያ ብዘይ ትግራይስ ሞተር ዘይብላ መኪና እያ ደይሉ። እዚ ተዛሪብካ ከመይ ጌርካ ቃልካ ተብል? ከመይ ጌርካ? ሕጂ ዳ እንተኾይና ዳ? እንተኾይና ዳ? ሞተር ዘይብላ መኪና እንተኾይና፣ ሕጂ እታ መኪና ሞተር ዳ ካበይ የምፅላ ዳ? እ? እዚ እኮ እዩ። ምኽንያቱም ተኣፈነ ኣይተኣፈነ ብቴሌቪዥን ዝተርፈ የለ እንዲያውም መሀረኒ። ሕዚ እታ ኣቃቤት ሕጊ መረዳእታ ጫና ከም ዝበፅሖ ዝነበረ እውን ትዛረብ እያ። ፅዕንቶስ ይበፅሖ ነይሩ ትብል። ፅዕንቶ ይበፅሖ ከም ዝነበረ ከዓ ዝተፈላለየ ሓሳባት እኒሄ። ካልኣይ ተጋሩ እዮም። በይኖም ክኾኑ እንከለዉ ብትግርኛ ይዛረቡ። ምስ ህዝቢ ክሕወሱ እንከለዉ ካሊእ ቋንቋ ይዛረቡ እዩ። ትግርኛ ክንደየናይ ከም ዝፀልኡ እዩ መግለፂኦም ማለት። ተጋሩስ ክንደየናይ ከም ዝፀልኡ። ግን ኢትዮጵያ ህዝቢ ከምዚ ዝወረደ መሪሕ ክትርኢ እንከለኻ ከዓ ትሓዝን ኢኻ ማለት። መሕዘኒ እዩ። ህዝቢ ኢትዮጵያ ክታለል የብሉን። ህዝቢ ኢትዮጵያ ክዕሾ የብሉን። ባዕልና ንባዕልና እናጋረጨው ክነብር ዝደሊ። ህዝቢ ትግራይ እኮ ይፈልጦ እዩ። ናሃቱ ከም ዘይኮነ እቲ በደል ይፈልጦ እዩ። ብቋንቋ ኣሳቢብካ እውን ትግረዋይ እዩ ተባሂሉ ትግርኛ እንዳ ዘይገበንካ፣ ዘይናሃቱ፣ ዘይመንነቱ ንህዝቢ ትግራይ ክተጥብቀሉ ኣይትኽእልን ኢኻ። መንነቱ እውን ኣይኮነን። ኣንኳን እንድያ ሎምስ ቀደም ኣብዚ ሓደ ብፃይካ ቀቲሉልካ፣ ብፃይካ ኣብዚኣ ንዑ ሒዝካ ማይ ኣስቲኻ እንጀራ ኣብሊዕኻ። ህዝቢ ትግራይ እውን ኣብዚ ውግእ ውዒሉ ደቁ ኣውዲቑሉ፣ ደቁ ቀቲሉሉ፣ ኣምፀ ኣቢሉ ማይን እኽልን እዩ ዝህቦ። ነቶም ምሩኻት ማለት እየ፣ ኣተሓዛ ይፈልጥ እዩ፣ ኣይቐትልን። ንዚኦም እኳ ኣይቀተሎምን። ነቶም ገዛ ዘቃጸሉሉ እኳ ተቐቢሉ ሒዙ ማይን እኽልን ሂቡ ስለ ዝሰዶም፣ ዋይ፣ ከመይ ገይሩ እሞ ናይ ህዝቢ ትግራይ ጠባይ ዘይኮነ? ገደፍ ሕጂ ቀደሙን እኮ ንባዕሎም እኮ እቶም ተማሪኾም እኒአው መሸም ተትቐትሎም፣ ንምንታይ ዳ ሕጂ መራሕቲ ኮይኖም ቂሞም ዝወፁ እኒኦም? እ? ኣይትቐትልን፣ ሰብ ኣይትቐትልን ንሳ። ግደፍ ነዚ ደራፊ እንታይ ገይርዋ? እንታይ ገይርዋ? ካብኡ ፊት ንፊት እምበር ውሽጣ ውሽጡ እውን ኣይትሰርሕን ንሳ ማለት እዩ። ዝመፃ ብሚድያ ትዛረብ፣ ዝመፃ ትኽክል ኣይኮንካን ትብል፣ ኣኼባ እውን ረጊፃ ትወፅእ፣ ቋማ ተስምዕ። ኣብቲ ፖለቲካዊ ዓለም ሓደ ኮይንና ንማንም ፀላኢ በሪ ከይከፈትና ብዛዕባ ሓንቲ እሹ እንትትመፅእ ተለና ባዕልና ንባዕልና ፈቲሕና ዓድና ክንሕሉ፣ ዓድና ሰላም ክነንግስ፣ ዓድና ክነልምዕ ኢና ንደሊ። ብሄረሰብ ኩናማ ሕዚ እዛ መረፃ እዚኣ ድልዋት ኢና። ዶክተር ዓብዪ ውሽጢ ውሽጢ ቅርሺ እንዳሰደደ ክዕፍን ክንደይ ዝፅዕር ዘሎ ንርኢ ኣለና። ግን ኣብኡ ተንበርከኽቲ ሰብ ኣይኮናን ንሕና። ካብ ሓደ ገዛ ሓሙሽተ ሽዱሽተ ኣቃሊስና ዝሓለፍናዮ ኢና። ሕዚ እውን ከም ቀደምና፣ ሕጂ እውን ከም ቀደምና። ንድሕሪት ንብለሉ ብሄረሰብ ኩናማስ የብልናን። ይቅር ሕጂ ክንደልዮ ክንረኽቦ ንኽእል ነገር ረኺብና። ቅድሚ ሕጂ እውን ኣይተቐርቀርናን ኣይተረፈናን ኣብ ድሕሪት ንሕና ንደልዮ። መንእሰይ ትግራይ ደቂ ኣንስትዮ ትግራይ፣ ሓረስቶት ትግራይ ኣብ ሓደ መስመር ተጠርኒፍና መጀመርያ ጸላእ ናይ ምምካት፣ ካልኣይ መረጻና ብሰላም ክዕወት ተሓዳራ ዘላታ ንኾና። ሕዚ እውን ሰላም ኢና ንደሊ፣ እታ ሰላምና ድማ ኣይንስእናን። ተሪርና እንተተቃሊስና፣ ተሪሩ ዝተቃለሰ ሰላም ኣይስእን። ንሕና ድማ ወይ ከፈተ ከይንብል ሳብታ ዘላ መዓልቲ ወላ ይንዋሕ እምበር ተይመረጽና ኣይኸውን። ክንመርጽ ኢና፣ መንግስትና ክንመርጽ ኢና። ዓድና ሓንቲ ትግራይ እያ። ዓድና ሓንቲ ትግራይ ኮይና ዓድዋ ንኹን ሽረ ንኹን መቐለ ንኹን ዓዲግራት ንኹን ተጋሩ ኢና። ተጋሩ ኣብ ሓንቲ ጉድጓድ ኣብ ሓንቲ ደላብ በሊዕና ኢና መጺና። እዚ ክንመጽእ እንተለና ድማ ሕጂ ተጋሩነትና ዝኽሕደና ሰብ ኣይንደሊ። እዞም ተወከልቲ ህዝቢ እውን ኣቐዲሞም ክሳዕ እቲ ስዕረተ ዕለቶም ክቕመጡ የብሎም። ከግልሉ እዩ ዘለዎም። ተናእሰ ተናእሰ ምግላል ይኣብዩ። እዋ። በዓለ ከርያ ኣግሊለን እንድየን መፅየን። ንምንታይ ሕማቕ ኣብ ርእሲ ህዝቢ ትግራይ ይኹን፣ ኣብ ርእሲ ህዝቢ ኦሮሞ ይኹን፣ ናብ ርእሲ ካልኦት ንምንታይ ሕማቕ ይውስኑ? ክውሰን የብሉን። ኣብ ዜጋኻ ሕማቕ ኣይውሰንን ብስሩ። ተናእሰ ተናእሰ ከግልሉ ኣለዎም። በይኑ እንደዋ ኮይኑ ይወስና። እቲ ክቕተል እዩ ዝብሎ፣ እቲ ክጥፍእ እየ፣ ንገለ ክሓርድ እየ፣ ንገለ ክቐትል እየ ዝብል በይኑ ኮይኑ ይወስኖ። ምስኦም ኮይኑ ክውስን የብሉን። ጽባሕ እኮ ሃገር ሓራ ክትወጽእ እያ። እዋ፣ ጽባሕ ሓራ እንተወጺኣስ ምስ ኣብይ ሓደ ክኾኑ? ናይ ኣብይ ምፍርራሕ እንዶ ይጻወሩ። እምበር ኩሎም ዶ ብሓቂ ብዕላማ ይኾኑ ኢልካዮም? ገለገሊኦም ደርቦም ከምኡ ክኸውን ይኽእል እዩ። መወለዶም እውን ከምኡ ክኸውን ይኽእል እዩ። ዝበዝሑ ግን ከምኡ ኣይኾኑን ዝብል እምነት እዩ ዘለኒ። ምኽንያቱ ምፍራሕ ኣሎ፣ ከይቐትለና፣ እዚ ከይገብረና። ከምኡ ኢልካ ምስ ጸላኣይ ከይቐትለኒ እናበልካ ፈሪሕካ ኣይትንበር። ቆራጽ ስጉምቲ ኢኻ ትወስድ ዘለካ። ከረያ ከየፈረማ እኮ እያ ዋ፣ ኣይፈርምን ኣብ ርእሲ ህዝቢ ኢትዮጵያ፣ ከመይ ገይረ ክፍርም? ህልናይ እውን ኣይገብረለይ። ምኽንያቱ ተተኣኪብካ ደኣ እንታይ ድዩ? ተኣኪባ፣ ኩሉ ምስ ፈረመ፣ በይና ይፍርም እንተበለት እውን ክኾነላ ይኽእል። ብበዝሒ ወሲንዎ እዩ ተባሂሉ ንዕ ፈርሚ ክትበሃል እያ። ባዕላ ፌደሬሽን ዝወሰነቶ እዩ ተባሂሉ እኮ እዩ ክሓልፍ ነይሩ። ባዕላ ፌደሬሽን ዝወሰነቶ እዩ። ባዕላ ፌርማ ዘዕለበትሉ እዩ እኮ ክበሃል። ከምዚ ከይተባሃለ ከግልሎ ኣለዎ። ኣበይ ድዩ በፂሑ እኒሀ? እንታይ ድዩ እኒሀ? ህዝቢ ንህዝቢ እናተጨፋጨፈ ስእልካ ምርኣይ ኣነ ዘድለይ ይመስለኒ። ብፍላይ ህዝቢ መንእሰይ ትግራይ ክምስገን ዝግብኦ ማለት እዩ። ኮሽ ብዝበለቶ ኮሽ ዘይብል መንእሰይ፣ በቲ ደም ዝተሰምዖ ተኾስኪሱ ዝዓበየ፣ እ? ኣብ ካልእ እኮ ከምኡ ዝበለ መንእሰይ እዩ ዓዲ ዘናግዓኒ። ረኺበ ኣይኮነን፣ ሕቶ ተመሊሱለይ ኣይኮነን፣ ግን ሕጂ እውን ንሱ ክቕጽል ኣለዎ፣ ክቕጽል ኣለዎ። ሒዝዎ እኒሀ መንእሰይ ትግራይ፣ ደቂ ኣንስትዮ ትግራይ፣ ጠቕላላ ህዝቢ ትግራይ ጠቕላላ ሒዝዎ እኒሀ። ብጣዕሚ ጽቡቕ ሓሳብን ጽቡቕ ቋምን ከምዚኣ ጌርና ዝደለናዮ መሪጽና፣ ንኽንቅጽል ኣነ ሓሳበይ ይገልጽ ማለት እዩ፣ ይምዕድ ማለት እዩ። ንሕና ምስ ማንም ይኹን ማንም ብሄር ብሄረሰባት መዋስብትን መዋልድን መቃልስትን መመራዑትን ኢና እምበር መዳሚት ኣይኮናን። ምስቲ ጭቁን ኢትዮጵያዊ ዘሎ ብሄር ብሄረሰብ። ብወኒ ብሓቦ መንግስትና ንመርጽ ኢና ካብ ዘምርጽ እቲ ዘይጠራጠር ትክክለኛ። ያገርግር ይበል ያበጠ ይፈንዳ። ኣዴታት ትግራይ ጸኒዐን ዘጽንዓ፣ ሓቦ ሰኒቐን ዘስንቓ፣ ደቀን ንመስዋእቲ መሪቐን ዝሰነያ፣ ለጊሰን ዘይመንዋ፣ ሓደ ኮይነን ሓድነት ዝፈጥራ፣ ሓቦ ሓቦ ዝሸታ፣ ሕራነ ዝዕንግላ፣ መመሊስካ ተተገልግለን፣ መመሊስካ ተትለኣኸን፣ መመሊስካ ጸገመን ተትፈትሐለን፣ መመሊስካ ተትስወአለን፣ ንኻሕሰአን ፈጺሙ ዘይምጥን ምዃኑ ዝተዓዘብናሉ ጻንሒት ነይሩ። ጻንሒት ምስ ኣዴታት ትግራይ። ሰላም።